Addo Dankwa Akufo-Addo, who came up with the proposal. Excellency Paul Kagame, President of Rwanda. The first here in the premise. ሎሚ እምበኣር ከምቲ ልሙድ ከዓኒ ገለ መለ ሕቶታት ሒዝና መፂና ኣለና። እታ ቀዳመይቲ ብዛዕባ ናይ ታስ ጋዜጣ ብጀርመን ዘውፅዎ ፅሑፍ ኣሎ። እቲ ካልኣይ ከዓ ብዛዕባ መራሒ ናይ ኢትዮጵያ ኣብይ ኣሕመድ ኣብዚ ሰሙን እዚ ዝበሎ ብዛዕባ ቀይሕ ባሕሪ ኣሎ። ብዛዕባኡ ከዓ ቁሩብ ትንክፍ ትንክፍ ክነብሎ ኢና። ስለዚ እታ ቀዳመይቲ ክሰግር፣ ኣብ ሓንቲ ታስ ትበሃል መፅሄት ናይ ጀርመን ንዕለት 20 ወርሒ 10 2023 ኣብ በርሊን ሰላማዊ ሰልፊ ኣሎ፣ ብሴንትራላት ኤሪትሪያ ዶች ዝብል ተዳልዩ ከም ዘሎ። እዚ ሽግር ሒዙልና ይመፅእ ኣሎ ናብ በርሊን ኢሎም ኣለዉ። እሞ እዚ ማሕበር እዚ መን እዩ ዝመርሖ? ኦኬ፣ ይቐኒለይ ዮሴፍ። ቀዳማይ ነገር ብዛዕባ ናይ ሕጂ ሰላማዊ ሰልፊ ሕጂ ዕለት 20 መስለኒ፣ ድሕሪ ክልተ መዓልቲ ኣብ በርሊን ኢሉ ኣንቢበዮ ነይረ። ግን ኣብቲ ብጀርመን ዝተፃሓፈ፣ ሕጂ እቲኦም ጀርመን ዘይፈልጡ ማለት ንዖም ቁሩብ ንእሽቶ መብርሂ ክንህቦም፣ እንታይ ማለት እዩ እቲ ሴንትራል ራት ዝበሃል ዘሎ፣ ላዕለዋይ ባይቶ ማለት እዩ። ሕጂ ብላዕለዋይ ባይቶ ናይ ኤርትራውያን ክትብል ከለካ ቀዳማይ ነገር እቲ ዘይርድኦ ዘሎ እቲ ሰብ፣ ቀዳማይ ነገር እቲ ሓደ ማንም ሰብ ሰለስተ ሰብ ወይ ሸውዓተ ሰብ ሒዝካ በቲ ሕጊ ኣብ ጀርመን ዘሎ ሓንቲ ማሕበር ክትምስርት ትኽእል ኢኻ። እዚኦም ከዓ ካብኡ ንላዕሊ ኣይኮኑን ማለት ሸውዓተ ሰባት ተሰማሚዖም ናይ ሓባር ሓሳብ ክህልዎም ይኽእል እዩ ወይ ኣባላት ናይ ገለ ውድባት ክኾኑ ይኽእሉ እዮም። እዚ ብዘይግድሽ ኣብ ዝርዝር ኣይንኣቱን እዮም። እና ሕጂ ሓንቲ ክፈልጣ ዘለዎ ኤርትራዊ፣ ብፍላይ ከዓ ተቐማጦ ኣብ ጀርመን ዘለዉ፣ ኣብዚ ልዕሊ 45 ማሕበራት ሽም ኤርትርያ ዝሓዙ ናይ ካልቸር፣ ናይ ስፖርት፣ ናይ ዝተፈላለየ ማለት እዩ። ብድምር ከዓ ኣብዚ ሕጂ ናይ መጨረሽታ ዘንበብኮ 2023 ክሳብ ሕጂ NGO፣ non governmental organization ዝበሉ ዘይመንግስታዊ ኣብዚ ዝተመስረቱ ኢንክሉዲንግ ናይ ሽቲፍቱንግ ገለ ዝበሃል ኣሎ ኣብዚ ዓዲ እዚ 23,000 ማሕበራት ኣሎ። እዚኦም ኩሎም ሕጂ ኤርትራውያን ይኹኑ ህንዲ ይኹኑ ዝኾነ ይኹኑ ናይ ዓለም ዋላ ጀርመን ይኹኑ ብምንታይ እዮም ዝቕየዱ እንተልካኒ 11 ዓንቀፃት ኣለዉ ኣብዚ ማለት ክፍቀደልካ እንተኮይኑ እቲ ማሕበር በዚአን 11 ነጥብታት ተቐይድካ ክትሰርሕ ኢኻ። ሓደ ካብቲ ነጥብታት እንታይ ይብል? እቲኦም መስረቲ ናይዚ ማሕበር ተቐማጦ ኣብ ጀርመን ወይ ከዓ ዜግነት ክህልዎም ይኽእል እዩ ወይ ከዓ ወፃእተኛታት ክኾኑ ይኽእሉ እዮም። ብዘይግድሽ ግና እቲ ሕጊ ኣብዚኣ ነበርቲ ኣብ ጀርመን ክኾኑ። ነጥቢ 2 ከዓ ማለት እዚ ቅዋም እዚ፣ እዚ ማሕበር እዚ ናቱ ዕላማ እንታይ ኩሉ ተዘርዚሩ ኣሎ። 11 ነጥብታት ካብኦም ክትወፅእ ኣይትኽእልን ኢኻ። ናይ ሁማኒቴሪያን፣ ናይ ሓገዝ፣ ናይ ስፖርት፣ ናይ ደቅኻ ንኽተምህር ኩሉ ኣሎ ኣብቲ እንትሽም። ሓንቲ ሕጂ ፖለቲካ ዝበሃል ኣብዚ ማሕበራት እዚ ኣይፍቀድን እዩ። ፖለቲካ ሰልፊ ክትምስርት እንተኾንካ ይፍቀድ እዩ ነቲኦም ዜጋታት ንጀርመን። ዋላ ንስኻ ሕጂ ከም ኤርትራዊ ዜግነት እንተሎካ 2,000 ከማኻ ንዓኻ ዝመስሉኻ ኤርትራውያን ዜግነት ዘለዎም ኣኪብካ ብሕጊ ናይ ጀርመን ናይ ፖለቲካ ሰልፊ ክትምስርት ትኽእል ኢኻ። እዚ ሕጂ እንታይ ፍልል ኣሎ ኣብ መንጎ ፖለቲካን እቲኣ ናይ ማሕበር ናይ ዘይመንግስታዊ NGO ወይ ከዓ ናይዚኦም ናይ ሓገዝ ዝህቡ ሰልፍታት? እቲኣ ሓንቲ ናይ ፖለቲካ ክሰርሕ ይፍቀደሉ፣ ይወዳደር ከዓ ማለት ኣብቲ ናይ ምርጫ ክኸውን ከሎ። ሕጂ እዚኦም ኩሎም ሕግታት እቲኣ ሓንቲ ንፖለቲካ ካብቲ ናይ እንተሽሙ ትፈልዮ እንታይ እያ? እሶም ኩሎም ሕጂ ተሓተትቲ እዮም። ዋላ ሕጂ ናይ ፖለቲካ ሰልፊ እንተጌርካ ብፊናንስ ኣም ተሓታታይ ኢኻ። እቲ ገንዘብ ዝእቶ ዘሎ ሓንቲ ሳንቲም ካብ ደገ እንተመፂኣ ክልኩል እዩ። ሓንቲ ሳንቲም ከዓ ካብቲ እቶት ናትካ ዋላ ናይ ፖለቲካ ኹን ንደገ ሓገዝ ንምሃብ ክልኩል እዩ። ሕጂ እንታይ ገብሩ ኣብዚ ጀርመን ነዚኣ ማለት ንዓ ክሰግርዋ ኢሎም ከምዚ ዓይነት ሽቲፍቱ ከምዚ ኣብዚ ዓዲ ዘሎ ናይ GEZ ኣላ ትበሃል። እቲ ምወላ ናቶም ከም መንግስቲ እዩ። ግና መንግስቲ ባዕላ ወይ እቲ ሰልፊ ባዕሉ ገንዘብ ንካሊእ ከመሓላልፍ ወይ ከዓ ኣብ ደገ ኮይኑ ክሰርሕ ኣይክእልን እዩ። ስለዚ እቲ ስራሕ ነዚኦም ኖን ጎቨርንመንታል ከምዚ ማንም ማሕበር። ሕጂ ንሕና ብዛዕባ ናይዚ ናይ ኣነ ብቀረባ ዝፈልጦ ዘለኹ እዚ ሴንትራል ራት ዝበሃል ዘሎ ላዕለዋይ ባይቶ ትማሊ ኣብ ማንም ሰብ ሕጂ ሪሰርች ክገብር ኣብ ኢንተርኔት ኣቲኻ ትምርምሮ ትኽእል ኢኻ። ገለ 15 ላዕለዋይ ባይቶ ብሽም ኤሪትሪያ ዝሓዙ ከምዚ ኤሪትሪያን ሃገራዊ ሓድነት ላዕለዋይ ባይቶ፣ ማእከል እዚ ይኣክል ላዕለዋይ ባይቶ፣ ማእከላይ ባይቶ ክንዲ ሕጂ ኩሉ ብኤሪትሪያ ዝሓዘ ኤሪትሪያን ኤሪትሪያን ዝብል እዩ። ሕጂ መን ንመን ይውክል ኢልካ ክትሓትት ኣለካ። እሱ ኢልካ ሕጂ ኣነ መፂኡ ሓደ ንሕና ኣርባዕተ 10 ማሕበር እዚ ከዓ ማሕበራት ኩሉ ሕጂ ብዝርዝር ኣብቲኣ ናይ ታስ ክምለሰልካ። ሕጂ ኣነ ንስኻን ኣንቢብናዮ ኢና እቲ ኣርቲክል፣ ግና what is behind ብድሕሪት ዘሎ እንታይ እዩ? ሕጂ ንስኻ ግዜ ፈሊኻ 3-4 ሰዓት ኮፍ ኢልካ እንተ ርኢኻዮ እንታይ ይምርምሩ ኣለዉ ክትብል ትኽእል ኢኻ። ሓደ ኣባል ፓርላማ ሕጂ ሽሙ ተጠቂሱ ኣሎ ኣብቲ ናይ ታስ ምስ 3-4 መዓልቲ ዝወፀት ዝምርምርዎ ዘሎ እንታወት እዮም እዚኦም? ሕጂ ሴንትራል ራት ዝብሉ ዘለዉ ዋላ ኩሉ ሕጂ ብኣልማማ ሕጂ ናይ ሴንትራል ራት ዘይኮነስ ላዕለዋይ ባይቶ እዚኦም ሰላማዊ ሰልፊ ከካይዱ ኢሎም ፍቃድ ሓቲቶም ዘለዉ ዘይኮን ንኩሉ ናይ ኤርትራ መርመራ ኣትዩ ኣሎ። እታ ወፂኣ ሕጂ እቲ ሽማት ኣነ ዘይኮንኩ ሕጂ ኩሉ ኣነ ብስእሊ ሕጂ ሰኒድናዮ ኣለና። ኣብዚ ስእልታት ተዓዛባይ ክርእዮ ኣብ ሽቱትጋርት ዘሎ እዚኣ ሴንትራል ራት ኣባላታ መን እዮም? ኣብ ኩሉ ጀርመን ዘሎ ኣኸባታት ንሶም ዝገብርዎ ኩላ ጸሚቕካ ክትሪኣ ከለኻ ኣባላት ናይ ህግደፍ እዮም። ያንግ BFGA ዶ እዚ ናይ ኤሪትሪያን EPLF ገለ ኢልካ ኣኸባታት ኩሉ ኣብ ስእሊ ኣምፂኦም ኣለዉ። ሕጂ ከመይ ጌርካ እዚኦም ሕጂ ፍቃድ ይወሃቦም? እዚ ሰልፊ ናይ ፖለቲካ እንታይ ኣምፂዎ ኣብዚ ዓድና ዝብሉ ሕጂ ኣብ ሄሰን ይሕተ ዘተ ተኻይዱ ኣነ ብጀርመን እከታተሎ ስለ ዘለኹ ዳሕራይ ከዓ ብዕቱብ ቀደም 20 ዓመት እከታተሎ ስለ ዝነበርኩ ሕጂ እዚኣ እንታይ መስለካ ዶባ ከትሕዝዋ ብሕጊ ከዓ እቲ ሕጂ ናይ እንታይ ክትብሎ ግሪን ፓርቲ ቁሩብ ምስ ኤሪትሪያ ምስዚኦም ናይ መንግስቲ ኤሪትሪያ ፀገማት ዘለዎም ዘይኮነስ ንሱ ብሕጊ ይሓትት ኣሎ። ሕጂ ንህልካ ዶ እዚኦም ኣባላት ኩሎም ኣምፅዋ ካብቲኣ 2014 መርመራ ይካየድ ዘሎ ኣነ ናተይ ዘይኮነስ ኣብ ሰኒደዮ ኣለኹ ክትሪኦ ኢኻ። ሕጂ ኣበይ ኣኸባታት ከም ዘካየዱ መን እዮም ብዓብኡ ከዓ ሕጂ 20 ዝኾኑ እዚኦም ላዕለዋይ ማለት ሓለፍቲ ናይ ኩሉ እዚ ዝጥርንፍ ዘሎ ኣብ ስእሊ ትሪኦም ኢኻ። ገሊኦም ዲፕሎማት ናይ ኤምባሲ እዮም፣ ገሊኦም ከዓ ሰራሕተኛ ናይ መንግስቲ እዮም። ኩላ ኣብኣ ወፂኣ ኣሎ። ሕጂ እንታይ መስለካ ንህዝቢ ብቀሊሉ ክትረድኦ ትኽእል ኢኻ። ንምንታይ ኤርትራዊ ሃገሩ ስለ ዝፈቱ ንስኻ መን ኢኻ እንታይ ኢኻ ሃገር ክንሕግዝ እንተ ኢልካ ምሳኻ ይኸይድ። ግና እቲ ናይ ሴሪየስሊ መርመራ ተጀሚሩ ኣሎ። ሓንቲ ክብላ ዝደሊ እዚ 20 ዓመት ምስቲ ፀገማት ሕጂ ናይ ሎሚ ከዓ ብቁፅሪ ሪኦ ኣለኹ እቲ ዝተሓተ ቁፅሪ ናይ እዚኦም ስደተኛታት እዚ ኩሉ ኣውያት ዝገብር ዘሎ ዓለም ኤርትራውያን ወሪሮማ ገለ ዝበሃል ዘሎ ኣብቲ ዘንበብኮ ገለ ከባቢ 90,000 ዝኾኑ ኣብ ዝሓለፈ 10 ዓመታት ኢዶም ሂቦም ማለት ዕቑባ ሓቲቶም ኣለዉ። ዝወሓደ ከዓ ቁፅሪ ምስ ኩሎም ምስ ኣፍጋኒስታን ካብ ዕራቅ ካብ ሲርያ ገለ ዝመፁ 2023 ዕቑባ ዝሓተቱ ኤርትራውያን 3,282 እዚ ዝተሓተ እኳ ሓደሽቲ ሕጂ ዝመፁ ወርሒ ኣብ 2020 ዓመት ዝዎ። ሕጂ እዚኣ መደምደምታ ክንገብረላ እዚ ናይ ታስ ገዲፍና እዚ ኩሉ ሕጂ መርመራታት ዝግበር ዘሎ ተሪፍና እዚኦም ሕጂ ምስ ኤምባሲ ይኹን ምስ ህግደፍ ይኹን ዘራኽብ የብሎምን። ክሳብ እቲ ጉዳይ ናቶም ዝፃረ ወይ ይቕበልዎ ወይ ከዓ ማለት ከምዚ ሕጂ ዝገብርዎ ዘለዉ ዱልዱን ዝበሃል ዝነበረ ንመፃንሒ፣ እዚ ከዓ ሕጂ ኣይክወሃብን እዩ። ወይ ይቕበሉኻ ወይ ከዓ ነፋሪት ገይሮም ኣብ ደቡብ ኣፍሪካ ዶ ወላ ሕጂ ዝብልዎ ዘሎ ሩዋንዳ ዶ ገለ ስምምዓት ይገብሩ ኣሎ። ብዝቐልጠፈ ግዜ እዚ ከተግብርዎ እዮም። ሕጂ ኣነ 90,000 እዚኦም ማለት ዕቑባ ሓቲቶም ዘለዉ እዚኦም ምስ ፖለቲክ ምስ ኤምባሲ ምስዚ ኩሉ ትብሎ ዘላ ብሕጊ ማለት ከም ኤርትራ ትራኽብ ትኽእል፣ ብሕጊ ዘራኽብ የብሎም። ኣነ ንስኻን ሕጂ ከማና ዝመስሉ ከዓ ካብ 60ታት 70ታት ኣብዚ ዝመፁ ዜግነት ዝሓዙ፣ እዚ ከዓ ኤምባሲ ባዕልካ ብድልየት ናትካ ኣብ ዓድኻ ገዛ ክትሰርሕ ገለ ባዕልኻ ትኸዶ ደኣ እምበር ሓደ ዝእዝዘካ ሰብ የለን። ኣነ ሕጂ ሕቶ ቁሩብ ትርር ዝበለት እያ፣ ይቕረታ ግበርለይ። እዚኦም ሕጂ ሴንትራል ራት ናይ ኤርትራ መን ይውክሉ? ሕጂ ኣነ ኣብ ካሊእ ሰብ ከይኣተኹ ኣነ ንዓይ ኣይውክሉን እዮም። በቃ። እዋ፣ ሕጂ ንሳ እኮ ሕጂ እንታይ ኣሎ እዚ ዕንክሊል፣ ንሕና ንዛረቦ ዘለና እቲ ሓልዮት እዚ ህዝብና ኣብዚ ወፃእ ምስዳዱ ዘይተረፎ ሲ ስለምንታይ ሓያል ኮሚኒቲ ዘየቑሙ? ስለምንታይ በዞም ሽርፍራፍ ወይ ንኣሽቱ ዘለዉ ግን ዓበይቲ ኮይኖም ዝስምዑ በስማቶም ዝውክልዎ ነዚ ህዝቢ? ስለምንታይ እዚ ህዝቢ ሲ ባዕሉ ተኣኪቡ ነንሕዱ ዘድልዮ ነገራት ኣብዚ ከምተን ካልኦት ኮሚኒቲ ናይ ኣብዚ ንሪአን ከባቢና ናይ ቱርኪ ድዩ ናይ ኩርዲ ናይ ጥልያን ወይ ድማ ናይ ኣፍጋኒስታን ናይ ህንዲ ንሪኦ ዘለና ሲ ዋይ እቲ ህዝቢ ሲቪላዊ ዝኾነ ኮሚኒቲ ዘየቑም? ስለምንታይ ኣብ ትሕቲ ሓደ ፖለቲካ ጥራሕ ክስኳዕ ዝደሊ? እዚ እዩ ዘሎ እቲ ዘረባ። ኣብ ርእሲኡ ድማ እዚ ናይ ታስ ኣውፂዎ ዘሎ ከይሰገርካያ እዚኣ ሲ ዮሴፍ፣ እቲ መብርሂ እዚኣ ሲ ዝበልካያ ሕጂ ዘይተፈተነ የለን። ዝከረካ በዚ ቀደም ወዲ ኣዶናይ ዝበሃል ኣብዚ ካብ ኣሜሪካ ዝመፅእ ዝነበረ ተመዲቡ ከሎ ንሱ ኣልዒልዋ። ብሓባር ዘይሰርሑ እዚኦም ፋሕ ኢሎም ዘለዉ ማሕበራትና ገለ መለ ኢሉ ናይ ስፖርቶ ዶ ናይ ገለ ዶ ናይ ሃማደኤ ዶ ናይ ገለ ብሓባር ተኣኪብና። ሕጂ እዚኣ እኳ እያ ሕፅር ኣቢልካ ክትሪኣ ከለካ ኣነ ሓደ ካብቲኦም ኣብቲ ኣኸባ ዝተሳተፍኩ እዩ። በዓል ስንክሳር ዝበሃሉ ኣብ ፎርዛሃይም ኩላ እቲኣ ካብ ሽቱትጋርት ኩላ ተኣኪብና ገለ 50 ንኸውን። ኩላ እዚኦም ሕጂ ዝመፁ ዝተፈላለየ ማሕበራት ዝተፈላለየ ርእቶታት ኣብ ምንታይ ኣይተዓወትናን። ሕጂ ንስኻ እዚ ኢልዎ እቲኦም ሕጂ ተዛረቡ ተቃወምቲ ኣይኮኑን። ንሕና ሲ ካብ ቁፅፅር ናይ ቆንስላዊ ጉዳያት ናይዚ ህግደፍ ክንወፅእ ኣሎና። ኣብዚ ጉዳይ ናይ ደቅና ክነምህሮም ቋንቋኦም ባህሎም ክነምህሮም ዝበሎ ነዚኣ ተለዒላ። እዚኣ ከዓ ሕጂ ኣብኣ ከላ ፈሪሳ። ንምንታይ ኣብ ምርጫ ምስ መፀና ዳሕራይ ንምረፅ እሞ ኢልና ካለስ ከምኡ እንተኮይኑ ንሕና ብድሕሪት ኮይና ንከታተሎም ኢና። እቲኦም ኩሎም 10 ዝተመረፁ ኩሎም ተቃወምቲ እዮም። ሕጂ ብሕጊ የግድፉኻ። ስለዚ እዚኣ ዘይተዋፅእ ስለ ዝኾነት እቲኦም ብሓባር ዝሰርሑ ዘለዉ ሕጂ እንዲ ኣነ ሕጂ ንዖም ክወቅሶም ዘይኮንኩ ኤርትራውያን እዚ ናይ ሓባር ምስራሕ ኣይተማሃርና። ንምንታይ እቲ ፍልልይ ኣብ ፖለቲክ ዘይኮነስ ንስኻ ሕጂ ስፖርት ኢኻ ትመርፅ፣ ካልእ ከዓ ሙዚቃ እዩ ዝመርፅ፣ ካልእ ከዓ ብፖለቲካ ዝግደስ እዩ። እዚ ኩሉ ሕጂ ሪኢኻ ብሓባር ኣጥሚርካ ክተስርሖ ኣይተዓወትናሉን። ሕጂ እንታይ ይገብሩ? ኣነ እዚኣ እኳ ፀቂጠ ተዛሪበ ናብኣ ገለ 54 ክፋላት ኣብዚ ሆርን ኦፍ ኣፍሪካ ዝደሊ ሰብ ፈቲሹ ክረክቦ ይኽእል እዩ። ንሕና ሲ ንውክሎ ሰብ የብልና። ትትውክሎ ሕጂ ንስኻ ህግደፍ እንተኾንካ እቲኦም ኣባላትካ እዮም። ብዘይግድሽ ሕጂ እቲ ቁፅሪ ምሳኻ ዘለዉ ብኦም ክትጓዓዝ ትኽእል ኢኻ። ዝኽልክለካ ሰብ የለን። ዋላ እቲ ህግደፍ ወግዓዊ ኣይኮነን ኣብዚ ዓዲ ብሕጊ ክሰርሕ ኣይክእልን። ግና ንስኻ ሕጂ ሻሂ ክትሰቲ ምስ ብፆትካ ክትዕልል ብዛዕባ ጉዳይ ብዛዕባ ፖለቲክ ዝኽልክለካ ሰብ የለን። ግና እዚ ሞዴል ዝግበር ዝነበረ ፌስቲቫል እንተጌርካ ንኤሪትሪያ ኩላ ብሄራትና ዶ ገለመለ ዝበሃል እዚ ኩሉ ፌክ እዩ። ሓሰይቲ ህዝቢ ኤሪትሪያ ኣብዚ 100,000 200,000 ዘሎ ነናቱ ተመክሮ ኣለዎ። ኩሎም ከዓ ኣነ ሕጂ ሓንቲ ቁሩብ ትርር ኣቢለ ክብላ ሓደ ኤሪትራዊ ሃገሩ ዝፀልእ የለን። ግና ንስኻ ምሳኻ ስለ ዘይተሰማምዐ ከም ፀላኢ ጌርካ ትወቅሶ እንተኾንካ እዚኣ እኳ ሕጂ ንዓና እዚ ትብሎ ዘለኻ ናይ መን ተዓዊቶምላ እቲኦም ካብ ኣሕዛብ ኣሎ እቲ ኮሚኒቲ ናይ ቱርኪ እዚ ሕጂ ናይ ተዓዊቶምሉ እዮም እቶም። ደሓን ሞ እዚ ሴንትራል ራት ትብል ዘለኻ ናይ ሙስሊም ሴንትራል ራት ኣሎ። እዚ ኩሉ ዝእክብ እዩ። እዚ ብሃይማኖት ናይ ዩድ ኣሎ፣ ናይ ህንዲ ኣሎ፣ ናይ ገለ ኩሉ ናይ ሺዓ ኣሎ፣ ናይ ኩሉ ኣሎ። እዚ ብሃይማኖት፣ ንሕና ግና ብሃይማኖት ኣይንሰርሕን፣ ፖለቲካ እዩ። ፖለቲካ ከዓ ኣብዚ ኣይፍቀድን እዩ። እቲ ዝፍቀድ ሕጂ እንታይ መስለካ? ደቅኻ ከመይ ጌርካ ተኣልዮም፣ ባህሊ ናቶም ተምህሮም እዚ እዩ። እዚ ከዓ ንስኻ ዲክቴት ክትገብሮ ወይ ከምዚ ኣነ ዝበልኳ ግበሩ። ኣብ ካልእ ከዓ ሕጂ ካልእ ሕቶታት ስለ ዘሎካ ከየብዛሕኩ፣ ንሕና እንታይ መስለካ? ኣነ ሓንቲ ሕጂ ኣነ ንዓይ ገለ ኣለዉ ሕጂ ይፅሕፉለይ ኣለዉ። እዚ ኣሪጉ እዩ ገለ መለ። ትፈልጦ እንዲኻ ዶክተር ዳንዮ መንገሻ? እፈልጦ እዎ። ኣብቲ ኣብ ፌስቲቫል ሓንሳብ ጠጠው ኢሉ፣ ገለ ሰሚዕዋ እዚኦም ኣረግቶት ገለ መለ ክብሉ። እዚኣሲ ነውርያ ኣይትበልዋ። ወዲ ሰብ ኣይኣርግን እዩ፣ ኣቕሓ እዩ ዝኣርግ ኢልዎም። ሕጂ ንዓይ ኣረጊት ዝብሉኒ ዘለዉ፣ እቲ ኣብ ዓዲ ዝመርሕ ዘሎ መርከባ፣ ኣነ ሕጂ መንእሰይ ንዕኦም፣ ምስቲኦም ሚኒስተራት ገለ ነፍሰይ ከነፃፅር እንተኾነ ኣነ ይንእስ ካብኡ። ነቲኦም ገዲፍካ ንዓኻ እዚ ንምንታይ ደስ ስለ ዘይበሎ? ሓንቲ ሕጂ ኣብ እንተሽሙ ከይንኣቱ፣ ሓንቲ ክብላ ዝደሊ፣ እቲ ዘይኸውን ኣይኸውንን እዩ። ሕጂ ኣይምልክተካን እዩ ኢሉ ሓደ ፅሒፉለይ፣ ይምልክተኒ እውንስ ኣነ ሳልሳይ ጀነሬሽን ወደይ ወሊዱ፣ ጓሉ ከዓ ወሊዳ፣ ሕጂ ሰለስተ ጀነሬሽን በፂሕና ኣለና። ኣብዚ ፃዕቕታት፣ ኣብ ፀገማት ክእትዎም ንደቀይ፣ ደቂ ደቀይ ኣይደልን እዩ። ኣነ ከዓ እዚኦም ደቀይ ወላ ወደይ ሕጂ ያስር ኣሎ፣ ካልኦት ኣለዉ፣ ሕጂ ሓቲቱኒ፣ እዚ ኣብዚ ማሕበራት ኣትዩ ማለት ምሉእ መዓልቲ ኣብ ክትዕ ክኣቱ ድሕራይ ከዓ ኣይደልዮን። ንሕና ኣነባብራ ናትና ኩላቲኦም ኣሕዛብ ዝበልካኒ ኣብዚ ኮሚኒቲ ተዓዊቶም፣ ተማሂሮም፣ ዓብዪ ከዓ ኣብ ቆጠባ ተዓዊቶም ዓዶም እናኸዱ ቆጠባ፣ ሚልዮነርስ ኣለዉ፣ ቱርኪስ ገለ ፋብሪካታት ገይሮም። ንሕና ኣብዚ ደረጃ ኣይበፃሕናን። ስለዚ ክንሰማማዕ እንተኮይና ነናትና ርእይቶ ትቕበሎ ኣለካ ማለት ናተይ ትኹን፣ እዚ ሕጂ ንዓና ትሃስየና ዘላ ናተይ ትኹን ዝብሉ ኣለዉ። እዚ ከዓ ኣይሰርሕን እዩ። ስለዚ እቲ ኮሚኒቲ ክጠምር ብሓባር ክሰርሕ ዓበይቲ ዓዲ ኣለውና፣ ምሁራት ኣለውና። እዚኦም ተኣኪቦም እንታይ ንግበር? ፍሪ ናፃ ካብ ውድባት ወፂኻ፣ ካብ ናይ መንግስቲ ወፂኻ፣ እቲ ኮሚኒቲ፣ ኣነ ሕጂ ብሽም ናይ ኮሚኒቲ ክዛረብ ኣይኽእልን እየ፣ ግና ብሓባር ኮፍ ኢልካ እንታይ ተዋፃእና፣ እንታይ ይገብሩ ኣለዉ እቶም ካልኦት፣ ከምኦም ዘይንገብር ኢልካ ክትማየጥ፣ እዚ ክሕይል፣ ክዕወት ይኽእል እዩ መስለኒ። Yes, please. እወ፣ እወ። ፅቡቅ ኣገላልፃ እዩ። ንሱ እኮ ሕጂ እቲ ንደልዮ ዘለና ንክንበፅሖ ኢና ንዘራረብ ዘለና። ልክዕ እዩ፣ እቲ ኤርትራዊ ክጥርነፍ ናይ ግድን እዩ። ግን ክጥርነፍሲ ናይ ግድን ዲኺ ብፖለቲካ ክኸውን እዩ ዘሎ እቲ ኣርእስቲ? ብካልእሲ ብዙሕ ኣለና መጠርነፊ ንዓና ክጠቅም ዝኽእል፣ ነቲ ወዲቑ ዘሎ ሓውና ክነልዕለሉ ንኽእል ሲ መዓት ጥርናፈታት ክንገብር ንኽእል ኢና። ኣብኡ ኣይተሳተፍናን። ሕጂ ነዛ በዛ መፅሄት ታስ ዘውፃእናዮ ምክንያት ከማን ኣብቲ ፅሑፍ እንታይ እዩ ዝገልፅ? እዛ ኣብ በርሊን ዝግበር ንዕለት 20 ዲሞንስትሬሽን ሲ ብዙሕ ኣሎ። ብሕልፊ ነቲ ስርዓት ኣብ ኤርትራ ዘሎ ማለት ዘነኣእስ ፅሑፋት እውን ኣለዉ። ቀፂሉ እውን እቲ ናዕቢ ኣብ ሙሉእ ዓለም ዝነበረ ናዕቢ፣ ብዓቢኡ ከዓ እቲ መበገሲ ናይዚ ናዕቢ ዝነበረ ጊስን ወጢጥናስ ጎቲትና ጎታቲትናስ ናብ በርሊን ዲና ክነምፅኦ ንደሊ ዘለና ኢሉ ብምረት እዩ ኣብኡ ፅሒፍዎ ዘሎ። ሕጂ እንታይ እዩ እቲ ናዕቢ ናይ ጊስን እውን ንባዕሉ ሲ መበገሲኡ ኣብ 2022 እዩ ጀሚሩ። እዚ ከዓ ሙሉእ ዓለም ድማ ልሒሙ። ሳዕቤነታቱ ድማ ክሳራታት ኣዝዩ ዓብዩ። ኣጀማምርኡ ግን ካብ ናይ ፅልእን መፃልኢ ቃላት ናይ ሓደ ውልቀ ሰብ ወይ ድማ ሽሙ ክንጠቕሶ ኣወል ስዒድ ዝስሙ ውልቀ ሰብ ምዃኑ እዩ እቲ ውሑድ ዘይኮነስ ዝበዝሕ ሰብ ዝዛረበሉ። ስለዚ ሲ ኣወል ስዒድ ሲ መበገሲ ክኸውን ይኽእል ድዩ? ምናልባሽ ንሱ ከም ሰብ መፂኡ ተዛሪቡ እዩ። ግን ክሳዕ ክንድዚ ዘነሃሃረሉ ምኽንያት ሲ እንታይ እዩ? ወይስ እዚ ሰብ እዚ ንኸምኡ ዓይነት ተልእኾ ዝመፀ ሰብ እዩ ከ ክንብል ንኽእል ዲና ከ? ወቲ እንታይ መስለካ፣ ሕጂ ንሕና ኣብቲ ፌስቲቫላት ንርእሱ ብዙሓት ሕጂ ይስከፉ ኮይኖም ደኣ እምበር፣ እቲ ባክግራውንድ ናቱ ድሕሪት ተመሊስካ ክትሪኦ ከለኻ፣ ኣመፃፅኣ ናቱ፣ ኣበጋግሳ ናቱ፣ ሽዑ ማለት እቲ ሰብ መን ኢኻ፣ ህግደፍ ኢኻ ወይ ህዝባዊ ሓይልታት ኢኻ ወይ ጀብሃ ኢኻ ዝብል ዝሓትት ካልእ ነይሩ ከዓ፣ ናይ ጀብሃ ነይሩ፣ ናይ ኩሉ ነይሩ። ኣብዚ ኤውሮፓ ንሪኦ ዝነበርና ካብ 1972 ዝተጀመረ ካብ ቦሎኛ እዚ ፌስቲቫላት ሲ፣ እንታይ መስለካ፣ እቲ ዕላማ ናቱ ሜዳ ዘሎ ንገድሊ ህዝቢ ኤርትራ ክሕግዝ ዝብል ተላዒሉ ነይሩ። ስለዚ ንስኻ ሕጂ ኣብኡ ክትኸይድ ከለኻ እቲኣ ናትካ ሓንቲ ሓሳብ ዘላትካ ኣበርክቶ ንክትገብር፣ ገንዘብ ከዋፅእዎ ኣሎ ከተዋፅእ፣ ደርፍታት ከዓ ካብ ሜዳ ይመፁ ስለ ዝነበሩ ተጋደልቲ ንዕኡ ክትሰምዕ ከተተባብዖም ኣጆኹም፣ እዚኣ ዓብይ እንተሽሙ ነይራ። ግና እዚኣ ካብ መዓዝ ተጠውያ እንተ ኢልካ፣ እዚኣ ድሕሪ ናፅነት ድዩ ካብ ኮሜርሻል ገይሮማ ናይ ንግዲ፣ ንግዲ ድዩ ዝበሃል ብትግርኛ? እወ፣ እወ፣ ፅቡቅ ኣሎ። ሕጂ ናይ ንግዲ ስለ ዝኾነት እዚ እንታይ መስለካ ክንደይ ክንእቱ ኢና? እቲኦም ከዓ ዝሕዝዎ ካብቲ ጠርነፍቲ ትጅምር። ንስኻ ከም ጋሻ ክትመፅእ ትኽእል ኢኻ፣ ቴኪት ከፊልካ ትስዕስዕ ትኸይድ። ግና መን እዩ እዚ ዘዳለዎ ዘሎ? እዚ ትራንስፔረንሲ ዝበሃል ሕጂ ማለት ግልፅነት ስለ ዘይብሉ፣ እቲ እቶት ከዓ እቲ ገንዘብ ሕጂ ኩሉ እቲ ምግቢ ይኹን ቢራ ይኹን እቲ ኩሉ ዝሽየጥ ዘሎ እቲ ገንዘብ ኣበይ ይኸይድ ሓቲትካ ክትሓትት ኣይትኽእልን። እዚ እኳ ሕጂ እቲ ፀገም ዘምፅእ ዘሎ፣ ንሶም ሕጂ ንዕኦም ሰሪቆሞ ገለ ክትብል ኣይትኽእልን ኢኻ። ገና እንታይ ኣሎ ሕጂ ንሕና ሓንቲ ኣላ፣ ኣነ ገለ 7 ዓመት ዝኸውን ካብ 2005 ክሳብ 2013 መስለኒ ኣብዚ ፌስቲቫል ናይ ኣውስትራልያ ክስንድ ዓመት ዓመት ኸይድ ነይረ። ኣብዚ ዝረኣኽዎ ኣብዚ ክትዕረ ኣይትኽእልን ኢኻ። ናብ ጀርመን ነባሪ ስለ ዝኾንኩ ድሕራ ካብ 2000 ገለ ከም ዲፕሎማት ግና ዕዘብ ነይረ። ኣብኡ ዘሎ እቲ ቆንስል ኢለ ኣብዚ ዘሎ እቲ ማሕበረሰብ ኣውስትራልያ ሕጂ ክትብል ከለኻ ዳርጋ ብምንታይ እያ ትፍለጥ? ሕጂ ከዓ ጀርመን ሞዴል ናይ ኣውስትራልያ ዘይንገብር ይብሉ ኣለዉ። እቲኣ 100 ኮሚኒቲ ኣለዉ። ከመይ ገይሮም ሕጂ ፍታሕ ረኺቦምሉ? ሕጊ ኣሎ። ኮሚኒቲ ክትገብር የፍቅዱልካ ኩሉ ውድድር ኣሎ ከዓ ኣብ መንጎኦም ኢለ እስማዕ ሕጂ እቲ ኮሚኒቲ ኣብዚ ዘሎ ብዝሒ እቲ ዲቨርሲቲ ብዝሕነት ሕጂ ብዛዕባ ብዝሕነት ክትዛረብ ከለኻ እዚኦም ኩሎም ኣብ ኣውስትራልያ ዘለዉ ቀደም ጀብሃ 1981 ካብ ሜዳ ክትወፅእ ከላ ብሱዳን ገይሮም ሚግሬት ዝገበሩ ኩሎም እዚኦም ኣባላት ናይ ጀብሃ እዮም። ሕጂ ኣብ ምንታይ ይለዓል እቲ ስምዒት? እቲ ፌስቲቫል ከዓ ሒዞሞ ዘለዉ ቤት ፅሕፈት ወይ ከዓ ናይ ኣባላት ህግደፍ እዮም። ንሶም እዮም ዝጥርንፍዎ፣ ንሶም እዮም ማለት ዘዳልዉ። ሕጂ እዚኦም ከም ስምዒት ንሕናሲ ከምዚ ዓይነት ሓደ ክሰዓር ከሎ ከም ተሰዒሮም እንታይ ይገብሩ? ነቲ ፌስቲቫል ሲ ኣይመፁኻን እዮም፣ ግና ኣብቲ ኣፍ ደገ ኮይኖም ውሑዳት እዮም ብቁፅሪ 20 30 ሰብ ዳውን ዳውን ክብሉ ዳሕራይ ገገዝኦም ይኽእሉ። እዚኣ ነይራ። ሕጂ ኣነ ኣኸባ ጌርና፣ እዚ ብናተይ ተበግሶ ናይ መንግስቲ ዘይኮነስ ኢለ ስማዕ እስኪ እንታይ ፀገም ኣሎ? ሕጂ እቲ ህዝቢ ኣብዚ ዘሎ ዲቨርሲቲ ኣለዎ። ኩሉ እቲ ኩናማ ኣለዉ፣ ደቂ ካብ ብሌን ኣለዉ፣ እቲኣ ኩላ እቲኣ ኣበነ ዓምር ኣለዉ፣ ማርያ ኩላ ኣላ ኣብኣ። እንታይ እዚኦም ሕጂ ኢለዮ ኣብዚኣ ተዓፅያ ኣላ። እዚኦም ኩሎም ኣባላት ህግደፍ ቤት ፅሕፈት ገለመለ እዚኦም እቲኦም ካልኦት ከ ዋ እንታይ ኣይሰምዑናን ክሰምዑኻ እውንስ ኢለዮ። እቲ ቆንስል ሕጂ ሓደ ካብቲኦም ማለት ስራሕ ገዲፉ ኣሎ ኣብ ኣውስትራልያ ይሰምዓኒ ኣሎ ከዓ። እሞ ኢለ ፈቲንካ ዲኻ? እንታይ ክንፍትን ኢሉኒ። እዚኦም ብዕድመ ዝተፍኡ ሕጂ ለይቲ ማለት ኣውቶቡስ ካብ ታክሲ ክወስዱ ዓቕሚ የብሎም። እስኪ ኢለዮ ፈተና ንግበር፣ ካብቲ እቶት ዘሎ ገለ ኣርባዕተ ሓሙሽተ ኣውቶቡስ ተኻሪኻ ገገዝኦም ካሕኪሕካ ሕተቶ እንተ ኣብዮም ባዕሎም ድሕራይ ንሕና ብፍላይ ከዓ እዚኦም ኩሎም ኣብቲ ናይ ኣብ ኣውስትራልያ ገለ ዓብይ ተሽሙሉ ቦታ ኣሎ ፍሉይ ነዚኦም ስደተኛታት ዝህብዎ ገዛውቲ ኣሎ። ፍሉጥ ቦታ እዩ። ገለ ከምዚ 500 600 ኣብ ሓንቲ ቦታ እዮም ዝቕምጡ። እሞ ኢለ እዚኣ ዝቐለለት እያ። ኣብኡ ኣለዉ እዚኦም ኣቦታትና ኣዴታትና ክመፁ ዘይክእሉ ዓቕሚ ዘይብሎም ገለ በለ እስኪ ንኽድ። ኣውቶቡሳት መሊኣ ምስ መፀት ኤረትርያ ቅድምኻ ትርእያ ዮሴፍ። ኣምፂና እዮም። ዳሕራይ ከዓ ናይ ክብሪ ምስቲኦም VIP እቲ ቅድሚት ዝስርዑ ኣቦታ ኣቕሽሽቲ መፂኦም መሻይኽ መፂኦም ገለ ማዕተቡ ሒዙ ገለ ከዓ እዚ ኩሉ ናይ ባህሊ ቅድሚት ተሰሪዖም። ሕጂ ከዓ ኢለዮ ምስ ተደረሩ እዚ ሙዚቃ ገለመለ ኣየዋፅኦም ዓበይቲ እዮም። ናይ ሃይማኖት ገለመለ ስለ ዘሎ ገገዝኦም ንምለሶ። 7 ዓመት ሰሪሓ። እቲ ኣነ ምስ ተመለስኩ ከምኣ ዘይንገብር። ሓደ ሰብ ንስኻ ጠረ ኣባላትካ ትዕድም ወይ እዚ ሕጂ ዝጥቃዕ ዘሎ ፌስቲቫል ኣሎ ንእልካ ኣብቲ እንዳ መዓለሽ ገለመለ ጥቅዕዎ ዘሎ እዚ እንዳ መዓለሽ ዝርኢ ሰብ የለን። ውሑዳት እዮም ኣብኡ ዝመፁ። ሕጂ እዚኣ እኳ ኣብ ኣውስትራልያ ሞዴል ሓንቲ ንሳ ኣላ። ካልእ ከዓ ሕጂ ብሓባር ክሰርሑ ምስ ጀመሩ እዚኣ ናይ ቋንቋ ኣደ መፅያ። እዞም ሕጂ ኣብዚ ሓደ ክልተ ኣለዉ ሃለፍለፍ ዝብሉ ይብለካ፣ ዓረብ እንተተዛሪብካ ናይ ባዕዳውያን ይብለካ። ኣብኡ ኢሎም ስማዕ፣ እቲ ሕብረተሰብና ፍልልይ ስለ ዘለዎ፣ ትሽዓተ ብሄር ኢና፣ ሃይማኖት ከዓ እስላምን ክርስትያን ስለ ዘሎና፣ እዚኣ ቤት ትምህርቲ እዚ ንኸፍታ ዘለና ቋንቋ ኣደ ዓቕሚ እንተሎና ብሌን ብቋንቋ ኣዲኦም ከምህሩ፣ እቲኦም ካልኦት ኩሎም ተኣኪ። እዚኣ ቤት ትምህርቲ ኩሉ ዝሓቆፈት እያ። ሕጂ ኣብቲ ክላስ ዘሎ መምህራን ከዓ ኢሎም ንሕና ብዘይ ገንዘብ ክንሰርሕ ኢና። ዓረብ ኣሎ፣ ትግርኛ ኣሎ፣ ብሌን ኣሎ፣ ትግረ ኣሎ፣ ኩላ ማለት ደቅኻ ሒዝካ ከም ድላይካ። ሕጂ እዚ እኳ እቲ ሓባር ዘስርሓና። ኣነ ሕጂ ቁሩብ ብዙሓት ስክፍታ ፈጥረሎም እዚ ዝግብሎ ዘለኹ፣ እዚ ሞዴል ኣብዚ ክሰርሕ ኣይከኣልን። ኣነ ከዓ ሕጂ ቀደም ብዙሓት ኣለዉ፣ ሓምዳን ግደፍ ኣይዋፃእካን እዩ፣ እዚ ትብሎ ዘለኻ ስምዒት ይፈጥር፣ ዋላ ይፍጠር ስምዒት። ኣብዚ ሓድነት ስቕ ኢልካ ንፕሮፓጋንዳ ደኣ እምበር ሓድነት ዝበሃል ኣህዛብ ዝሳተፎ ፌስቲቫል ሪአ ኣይፈልጥ። ኣነ ሕጂ ሓላፍነቱ ክወስድ እዩ እዚ ዘረባ እዚ። እና እንታይ መስለካ፣ ዳሕራይ ከዓ ገለ ኣለዉ ብዓይኒ ናይ ሃይማኖት ይርእይዎ። ኖ፣ ኖ፣ እዚኦም ክርስትያን ኣይኮኑን። ክርስትያን ከዓ ናቶም ማሕበራት ኣለዉ። ኣብዚ ፌስቲቫላት ዘይመፅእ ይበዝሕ ካብቲ ዝመፅእ። እቲ ጉዳይ ናይ ሃይማኖት ኣይኮነን። እቲ ጉዳይ ናይ ሜንታል፣ ናይቲ ኣተሓሕዛ። ንስኻ ዕፁው ከምዚ ሕጂ ናትካ ናይ ፕራይቬት ክትገብር ትኽእል ኢኻ። ኣባላትካ ክትዕድም ትኽእል ኢኻ። ኣዊጅካ እዚ ሎሚ ዝካየድ ዘሎ ፌስቲቫል ናይ ኣባላት ህግደፍ እዩ። ከምዚ ናይ ሶሻል ዴሞክራቲክ ገለ ናቶም ይገብሩ እንድዩ። ናትካ ክትገብር ትኽእል ኢኻ። ግና እዚ ሕጂ ብሸፈጥ ኣነ ህዝቢ ኤርትራ ወኪል ኢልካ ዝብሎ፣ ኣነ እዚኣ ቀደም ሕጂ ኢትዮጵያ ውግእ ከይተጀመረት ከሎ ክሕብሮም ነቲ ህዝቢ፣ ሕጂ ክምለስ እየ ኣብ ስራሕ። ቀደም ክገድፎ ኢለ ነይረ እዚ ናይ ትግርኛ ገለ፣ ሕጂ ግና ክምለስ እዩ። ንምንታይ ኣብ ሓድሽ ፀገማት ከይንኣቱ፣ እዚኣ ኣብ ቅድምና ዘላ ንዓ ፍታሕ እንተዘይገበርናላ፣ ሕጂ ማለት ብዛዕባ ሓድነት ክንዛረብ፣ ብዛዕባ ኣብ ሓድሽ ቅልውላው ክንኣቱ ኣይንደልን። እዚኣ እኳ ሕጂ ንእሽተ መብራህቲ ተጋግየ ክኸውን ይኽእል እየ፣ ክትእርመኒ ትኽእል ኢኻ፣ ርእይቶኻ ከዓ ክትውስኸሉ ትኽእል ኢኻ። እወ፣ ኦኬ፣ እታ ሕቶ ናተይ እኳ ብዛዕባ እቲ ውልቀ ሰብ እያ ነይራ። ምክንያቱ ብብዝሒ ብኡ እዩ ዝዛረብ፣ እሱ ተዘይዛረብ ነይሩ፣ እዚ ኩሉ ብርጌድ ንሓመዱ ከማን ኣይምተፈጠረን ነይሩ፣ ገለ ለዝብል ዝነበረ ብኸምኡ እየ ተኣሳሲረ። ዋላ እቲ ናይ በርሊን ፍርሒ ዘሎ ከማን ኣብኡ ፅሒፍዎ ኣሎ፣ ብርጌድ ንሓመዱ ኢሉ ፅሒፉ ኣሎ። ምክንያቱ እቲ ዝግበር፣ እዚ ሰላማዊ ሰልፊ እንተፍቂድና ኣንፃሩ ከዓ ክፍቀድ እዩ። ኣንፃሩ ከዓ ዝገብሩ ሰባት ከዓ ሓቲቶም ኣለዉ። ኣብቶም ኣንፃር ናይ ሰላማዊ ሰልፊ ሓቲቶም ዘለዉ ከዓ ብርጌድ ንሓመዱ ዝበሃል እንታይ ሽሙ ኣሎ፣ ግሩፕ ኣሎ ኣብቲ ውሽጢ ዝኣተወ። ንሳቶም እዮም ዘስግኡና ዘለዉ እሞ ዝብል ያው ተፃሒፉ ዘሎ። ስለዚ እዚኣ ሕጂ ንስኻ ብኸመይ ሕጂ ሽሙ ስለ ዝጠቐስካ፣ እቲ ሰብ ሕጂ ከምዚ ሕጂ ትፃረር ዘለኻ ወይ ገለ ከይመስሎም ብሓባር እሞ፣ ቅድሚኣ ቅሩብ ገለላ ረሲዕኻ ኣለኻ። ክሳብ እቲ ግዜ ናይ ኮቪድ ኮሮና ክትመፅእ ከላ፣ መዓዝ እያ መፅያ? 2020 ጀሚሩ መስለኒ። 19። 19 ክሳብ 22 ጠጠው ኢልና ነርና፣ የለን ፌስቲቫላት። እቲ ፍቕሪ ኣብቲ ህዝቢ ዝተረኣየ ምትሕልላው፣ ዝሓመመ ሰብ ትበፅሕ፣ ተኣሊ፣ ዋላ እቲ ማሕበረኮም ሕጂ ኣብዚ ዘሎ ዋላ ሽዑ ብዙሕ ሃገፋት ይሃልዎ፣ ኣብኡ ማለት ሕጂ እቲ ናይ ፍቕርን ናይ ምትቕርራብን ናይ ሓድነትን ኣብኡ ተረእዩ። ኣብቲ ግዜ ኮሮና ሰብ ንሰብ ክኣሊ ጀሚሩ። ካባኻ ማለት ንስኻ ዓቕሚ ኣለካ፣ ትትርጉም ትኸይድ። ኣብ ሆስፒታል ከዓ ኣዴታት ኣለዎና ገለ ቋንቋ ዘይፈልጡ ኤርትራውያን ቤር ኣብ ኩሉ ኣነ ዝፈልጦ ዝርእዮ ዝነበርኩ ኣክቲቭ ኮይኑ፣ ሓገዛት ከዓ ማእለያ ዘይብሉ ገንዘብ ንስድራና ኢሎም ኣኪቦም። እዚኣ ሕጂ ሰላም ከሎ መዓዝ እያ ተጀሚራ? ሕጂ ንስኻ ጠቒስካ ኣለኻ። እቲ ሰብ ሕጂ ክርድኦ፣ ንስኻ ሽሙ ጠቒስካ ኣለኻ። እንታይ ኢሉ፣ ከመይ እቲ መበገሲ ብሓባር ክንርእያ። ሕጂ ቪድዮ ናምበር 1 ፕሊዝ። ኣንታ ዝኾረኻ እናፈለጥካዮም ስቕ ኢልካ ዝጸናሕካ ድማ፣ ስቕታኻ መቂርዎም ቂምታኻን ኩራኻን ምንጪ እቶቶም ካዕበት ዝሕፈሶ እንዳ ድኳኖም ኮይኑ ጸኒዑ። ንናይ ሓሳብ ፍልልይ፣ ናይ ፕሮግራም ፍልልይ፣ ናይ ዓጽምን ደምን ፍልልይ ስጋብ ዝመስል ካብ ስግር ማዕዶ መሰንገለ ኣላቒቦም፣ ኣሕዋት ደቂ ሃገራት ተፋኒኖም፣ ኣሕዋት ካብ ስግር መረብ ከምጽኡልካ ብርኡይ ክሰብኩ ጸኒሖም፣ ይሰብኩ ድማ ኣለዉ። ቋሕ በል፣ ኢድ ንኢድ እንተተተሓሒዝካ መእተዊ ይብሎምን። ሓደ በትሪ እንዳተጨደደ እንተኸይዱ እንዳረቐቐ ንምስባር እናቐለለን እዩ ዝኸይድ። ከይጨዱኻ ተሰጋሰግ፣ መልሓሶም ይጥይቶም፣ ኣብ ዝበጽሕዎ ይብሎምን። ጥራይ ስመር፣ ንቓሕ፣ ተመኻኸር፣ ተረአ፣ ኣይትማታእ፣ ኣስተውዕል። እታ ቀዳመይቲ ክእለቶም ቀዳምነታትካ ደባሊቖም ድሌታትካ ወጃቢሮም እንታይ እቲ ቅድሚት ዝስራዕ ውሪግሪግ ከም ዝብለካ ዝገብሩ መልመስቲ እዮም ከቢቦምኻ ጸኒሖም። ንናይ ክሕደት ወፍሮም ፕላን የውጽኡሉ ኣለዉ። እዚኤን እየን እተን ሽጣርኦም። ፕላን ኤ፣ ኣብ ማሕበራዊ መራኸቢታት ሃገርካ ገሃነብ ከም ዝኾነት፣ ሰብ ከም ዘይብላ፣ ሰራዊት ከም ዘይብላ፣ ህይወት ከም ዘይብላ ሰቢኾም ዓድኻ ተድፍር፣ መንእሰይካ ከተፍልስ ነዚ ይዕድሙኻ ኣለዉ። ፕላን ቢ፣ መእተዊ ስኢኖም ዝጸንሑ ጭፍራ መሪሕካ፣ ዝቕተል ወገንካ ኣቕቲልካ፣ ዝዝመት ታሪኽካ ኣዝሚትካ ክትኣቱ ይከኣል እዩ ይብሉኻ ኣለዉ። ኤርትራዊ ሓይልታት ምክልኻል ድማ ከምዚ ይብለካ ኣሎ፣ መሬት ዓደቦይ ጓና ካብ ዝረግጻ 30 ዙርያ በጺሑ ዘሎ ሰርቪስ 3000 ይብጻሕ፣ ሓለዋ ሪም ቀጻሊ እዩ። ማለሊት መሬተይ ካብ ትረግጽ ኣፍሪቃ ክልተ ሰብ እትረፍዋ፣ ንሶም ከማን ኤርትራውያን ወድን ጓልን እንተዘይኮይኖም ግብግብ ንመንነት ክቕጽል እዩ። ካብ ንወያነን ጎይቶታን እሺ ጎይታይ ምባል 100 ዓመት ውግእ ንርስቲ ዓደቦ መሮር ምሕዳር ሓላል እዩ። ኣስተውዕል፣ ንስኻ ሰብ ኢኻ። ሰብ ብሰቡ ካብ መበቆል ደቂ ሰብ ቡያዊ መሬት ዝፈለቕካ ኤርትራዊ። ንስኻ ክቡር ኢኻ። ሪሙን ርስቱን ከምልስ ነብሱ ወጺዑ ከም ኣራዊት መሮር ነቢሩ ዓዲ ዝኣቱ በሃር ዝሰረቱ ኤርትራዊ። ንስኻ ዜጋ ኢኻ። ከም ሰብ ኣብ ዝባን ሰብ ተሓንጊራ ፈቐድኡ እትኳለል ክልል ደይኮነት፣ ዘንጋ ሰማይ ሰቒላ ብመስዋእቲ ዋርቕ ደቃ ካብ ኣፍ ሓርገጽ ዝተመንዘዐት ባንዴራ ዝተኸለት ምክሕቲ ሃገር ዘላሃካ ኤርትራዊ። ሕጂ እዚ ኣነ ሕጂ ከምዚ ኢሉ ኢልካ ክንዲ ምዝራብ በቲ ቪድዮ እቲ ሰብ ክርእዮ እንታይ ኢሉ። እዚ ሕጂ ከምዚ ሓደ መፂኡ፣ ኣከዳድና ናቱ ክትርኢ ከለኻ እቲ፣ ከምዚ ዓይነት ኩናት ክትኣቱ ከምዚ ሕጂ ንሱ ከም ኣብ ኩናት ዘሎ ኮይኑ ተሰሚዕዎ መስለኒ። ኣነ ኣይፈልጦን እዩ፣ ርእዮ ኣይፈልጥን። ክሳብ 2013 ኣብ ኤርትራ ሰሰለስተ ወርሒ መላለስ ነይረ። ኣብ ገድሊ ከዓ ኣብኡ ስለ ዝዓበኹ እዚ ሽም እዚ እዚ ወዲ ኣሎ የሎን ሰሚዐ ኣይፈልጥ። ፈርስት ታይም ዝርእዮ ዘለኹ ኣብዚኣ ናይ ፌስቲቫል ናይ ስዊድን እዩ። እዚ ሕጂ ኣነ ንዓይ፣ እቲ ቪድዮ ባዕሉ እቲ ተዓዛባይ ሕጂ ሰሚዑ ባዕሉ ክፈርዶ፣ ንሕና ኣይንፈርድን ኢና፣ ነቕርቦ ኣሎና ከምቲ ዘሎ። ንዓይ ግና ዘሕዘነኒ ሓደ ኦፊሻሊ ዘይኮነስ ገጣማይ እዩ። ገጠምቲ ከዓ ብዙሓት ኣለውና። ዓብዪ ኣበርክቶ ዝገበሩ ገጠምቲ ኣለውና፣ ኣርቲስት ኣለውና፣ ኩሉ ኣለውና። ከመይ ገይሩ ሓደ ደፊሩ ቅድሚ ሓሙሽተ ወይ ሽዱሽተ እዚኦም፣ ኣመሓደርቲ ናይ ዞባታት እዚኦም ምሉእ ዕድሚኦም ማለት ኣብ ሜዳ ዘሕለፉ ከም ተማሃሮ ኮይኖም ቅድሚኦም ንሱ ማለት ሕጂ፣ ብዛዕባ ሃገራውነት ብዛዕባ ገለመለ ከምህረካ እዚ ኣነ ፈቲና ኣቢና ዓቢ ጌጋ ዝተፈጸመ ንሱ እዩ። ካልእ መልእኽቲ ክትመሓላለፍ ትኽእል ኢኻ። ግና ሕጂ እቲ ጸርፊ ነይርዎ። ካልእ ከዓ ኣብቲ ሕብረተሰብ ዘይምልክተካ ናይ ስዊድን፣ ከይተረፈ ኣነ እቲ ቃላት ንሱ ዝብሎ ዝነበረ ክጥቀመሉ ኣይደልን እየ። ሕጂ መን ከመይ ጌርካ ጠጠው ተብሎ እዚ? ኣብኣ መፂኡ ኣነ እንታይ ይብል ነይረ፣ እዚ ጌጋ እቲ ሕጂ ንሱ ብመምርሒ ገይርዎ ዳ እምበር ባዕሉ ብተበግሶ ናቱ ገይርዎ ዶ ካብቲ ኣየሮፖርት ማይ ሕልፈዎ ነይሩ። ጅጋነ ይቕፅሎ ኣሎ። ሎሚ ከዓ ሪኦ ነይረ። ሕጂ እንታይ መፅያ ናይ ወያነ ተሪፋ ኣላ፣ ሕጂ ከዓ ናይ ኣብይ ኣሕመድ መፅያ ኣላ። ንሱ በቲ ናቱ፣ ቆመም እናገበረሉ እቲ ቃላት ገለመለ የቕርበሉ። ኣነ እንታይ ክብል ደሊ ኣለኹ፣ ንዓና እዚ ሽግራት ዘሎና ብገጠምቲ ብገለመለ ብጭርሖታት ዝፍታሕ ኣይኮነን ዮሴፍ። እዚኣ ሕጂ ሕማም፣ እዚ ኣነ ብሪጌድ ንሓመዱ ኣመፃፅኣ ናቱ እንታይ ነይሩ ግና ኩላ ሰብ ደቂሳ ነይራ። ኣብቲ ፌስቲቫላት ትፈልጥ ኢኻ ክሳብ 2011 ክሳብ 18 መፂኦም ገለ 20 30 100 በሎ መፂኦም ዳውን ዳውን ብሕጋዊ ሰላማዊ ሰልፊ ይገብሩ ብሰላም ከዓ ገሊኦም ከዓ ዳሕራይ ምስ ፀልመተ ኣብቲ ፌስቲቫል ይኣትዉ ነይሮም ክስዕስዑ። ግና እዚኣ፣ ብትግርኛ ብጀርመን ኣንሳገ ይበሃል። ከምዚ ኣብ ዓድና ንኣሽቱ ከለና ንዓውፀለይ ትብሉ። ንባሲ ንዓውፃ እታ ወዲ ከልቢ ገለ ትብሉ። ተዳሎ ማለት። እወ፣ ንዓውፀለይ። ሕጂ እንታይ መስለካ መንእሰይ ሕጂ ንዓና ዘይኮነስ ብፍላይ ከዓ እዚኦም ሕጂ ብሰሓራ ዝመፁ ብሊብያ ማለት ዝተቐጥቀጡ ክሊቶም ዝተሸጠት ገሊኦም ኣሕዋቶም ከዓ ብዓይኖም እናረኣዩ ማለት ኣብ ባሕሪ ዝጠሓሉ ነዚኦም ሕጂ ፕሮቮክ ክትገብሮም ከለካ ኣይገድፉኻን። ሕጂ ክንዲ ማለት እቲኣ ጉዳይ እቲኦም ዓበይቲ ዓዲ በዓል ንስኻ ኣለኻ ከዓ ብዙሕ ኣብዚ ነባራይ ኣብዚ ዓዲ እዚ መፂኹም ከመይ ጌርና ፍታሕ ክንገብረሉ እዚ ጉዳይ ክንዲ ምባል ተትርሮ። ዮሴፍ ትማሊ ንስኻ ጅግና ሓምዳም ማለት ገዲም ተጋዳላይ ገለ ዝብሉኻ ሕጂ ንስኻ ንዓኻ ወያነ ይገብሩኻ ወይ ከዓ ህሱስ ይገብሩኻ ገለ ወሲኹማ። ሕጂ እዚኣ ጉዳይ እንደገና እቲ ጉዳይ ክንዲ ፍታሕ ንረኽበሉ ብመንግስቲ ይኹን ወይ በቲኦም ሓለፍቲ ኢና ዝብሉ ዘለዉ ኣትሪሮማ። ሕጂ ናይ እንታይ መስል ናይ መንነት መርመራ። ኣነ ሕጂ ንሰብ ክፃረፍ ገለ መለ ኣይደሊ። እዚኦም ዝምርምሩ ዘለዉ መን እዮም? ነፍስኻ ሕተት። ቅድሚ ሰብ ትግራዋይ ከገለ ትብል ነፍስኻ ሕተት። ሕጂ ኤርትርያ ማለት ማልቲ ናስዮን እዩ። ኣነ ሕጂ ብዙሓት ኩሉ ሻብ ኣብቲኣ ቀዳመይቲ ገሊፀያ ነይረ። ባቦ ዝበሃል ኣሎ እዚ ናይ ህንዲ ፊልምታት ዘምፅእ ወዲ ባፅዕ እዩ ምሳና። ትግረ ዝያዳ ካባይ ይዛረብ። ደፊርካ ነዚ ንስኻ ህንዲ ኢኻ ኣይትብሎን። ንሱ ከዓ በቲ ብኤርትርያነቱ እኳ እዩ ዝኸርዕ። ካልኦት ኣለውና ካብ የመን ኣብኡ ስድርኦም ካብ የመን ዝመፁ በዓል ኣሕመድ ኣልቀይሲ ገለመለ እዚኦም ሕጂ ኣብ መርሕነት በፂሖም ኣለዉ። ግን ንስኻ ንትግራይ ክትድግፍ ከለኻ ማለት ነቲኦም ካልኦት ኣይስምዖምን ኣይምሰለካ። ኩላ ሰብ ማለት ትትሓተት ኣለ። ወዲ ጀበሊ ዝበሃል ኣሎ ሕጂ ትንታኒታት ዝገብር እዚ ከመይ ገይሩ ክስምዖ እዩ? ንስኻ ትግራዋይ ኢኻ፣ ንስኻ የመን ኢኻ፣ ንስኻ ህንዲ ኢኻ፣ ንስኻ ፓኪስታን ኢኻ ገለ መለ ክትጅብር ብፍላይ ከዓ ሕጂ ንስኻ ዓረብ ኢኻ። ኣነ ሕጂ እዚኦም ናይ ኣብ ዲያስፖራ ዘለዉ ዘይኮነስ ክንደይ ሽግራት ዋላ ሕጂ እቲኦም ናይ ቀደም ናይ ጀብሃ ዝነበሩ እዚ ሕማም ኣለዎም ኣብ ርእሶም። ኣብ ሙስተቕላ ትበሃል ቴሌቪዥን ቃለ መሕተት ቀፃሊ ኣብቲ ግዜ ወራር እኸይድ ነይረ። ሓደ ንዓይ ደፊሩ ኢሉኒ ንስኻ ሕጂ ሓምዳን ዋላ ካበይ መፂኻ ኣይፈልጥን ካብ ባሕሪ ዝመፅኹም ገለ መለ። ንሱ ከዓ መወለድ ናታ ኣብ ሃሙሽከሪብ ዝተወለደ እኮ እዩ። ሃሙሽከሪብ እዚ ናይ ኣብ ደቡብ ሱዳን ዘሎ። እዋ ኣነ ኢለዮ ባሕሪ መፅየ። ኣበይ ባሕሪ? ወሱ መሬት መፅዩ። ኖ ኖ ኖ፣ ኣነ ባሕሪ መፂና ንሕና ስድራና ኣቦሓጎታትና ገለ ደሃልካ ይብሉና ንዓና ካብ ደሃልክ ኢና። ብኣደይ እንተኸልካ እዚኣ ድሕል ትበሃል ኣላ እንዳ ድሕሊ ንእሽተይ ደሴ ኣላ። ካብ ኣደይ ካብ ዲኣ ደሴት ኣቦይ ከዓ መበቆልና ኩሉ ኣብ ዳህለክ እዩ። ዳህለክ ምስ በልክዎ ኣበይ እዚኣ ዳህለክ ኢሉ። እሞ ሓደ ዳህለክ ዘይፈልጥ ሕጂ ከመይ ጌርካ ትዛረብ ምስ ንዕኦም እዚኣ ኩላ ቀይሕ ባሕሪ ክትብል ከለካ ንዕኦም ኣብ ባፅዕ ጠጠው ትብል። 1200 ኣሎ። ገለ 100 ገለ 200 ደሴታት ከም ዘሎ እዚኦም ብዙሓት ኣለዉ ዘይፈልጡ። ሕጂ እንታይ መስልካ ኣብዚታት ከይኣቶና ሓንቲ ክብላ ዝደሊ ኣነ ከም ኤርትራዊ ቁሩብ እዚ ናይ ፖለቲክ ናይ ገለመለ ኩሉ ሓደ መሰል ኣለዎ። ኣባል ክኸውን ኣብ ዝድላዩ ኣብ ህግደፍ ትኸውን ኣብ ብሪጌድ ንሓመዱ ክትኸውን ትኽእል ኢኻ፣ ናይ ራብዓይ ግንባር ዋላ ሓምሳ ግብራ ክትኸውን። ግና ሕጂ ንሕና ዘድልየና ዘሎ ንሱ ኣይኮነን። እዚኦም ነንሕድሕዶም ይበላልዑ ስለ ዘለዉ ሓደ ዓበይቲ ቁሩብ ማለት ፍታሕ ዝደልዩ መንግስቲ ሕጂ ብፍታሕ ኣይትዛረበልካን እዩ። ከመይ ጌርና ፍታሕ ንረኽበሉ እዚ ጌጋታት ዝግበር ዘሎ፣ ከመይ ጌርና ማለት እቲ ህዝቢ ቅሳነት ክረክብ፣ ሕውነት፣ ሓድነት ሕጂ ክብል ከለኹ ኣነ ደፊረ ክዛረብ ኣይኽእል። ኣብ ህዝቢ ኣብ ዓዲ ዘሎ ትመላለስ ነርካ፣ እዚ ፀገም የለን። እዚ ፕሮዲዩስ ዝገብሮ ዘሎ ኣብ ደገ ዘለዎ እዩ። ንረብሓ ናቶም ኢሎም ከዓ ሕጂ እዚኣ ይቕረታ ግበርለይ፣ ንረብሓ ናቶም ኢሉ ዋላ ሰብ ይቃተል ይዋጋእ። ሕጂ ከይጀመረ ከሎ እቲ ውግእ እዚኣ ኣልዒልካ ዝነበርካ ናይ ኣብይ ኣሕመድ ገለመለ እቲ መንግስቲ ዋላ ባዕልኻ ሕጂ ርኢኻ ኣለኻ። መንግስቲ ክሳብ ሎሚ ኣይተዛረበን። ሓንቲ ንእሽተ ኣብ ማእተዊ ገይረ ኣለኹ ባይዘወይ 1 ደቂቕን 30 ሰከንድ ትኸውን። ከበይ ኣምፅያ ይመስለካ እዚ ኩሉ እዚ ሕጂ ሰዓት ንስኻ ርኣኻዮ ክትዛረበሉ ከዓ ኢኻ። እቲ ማዕከናት ዜና ብፍላይ ከዓ እዚኦም ናይ ዓረብ ቴሌቪዥን ናይ ኣልጀዚራ ዶ ኩሉ ናይ ዓለም ዘሎ ኩሉ እቲ ዘረባ ናቱ እቲ ሕመረት ናቱ ኣብ 1 ደቂቕን 30 ሰከንድ። መሪፁ ኣርኢና ኣብቲ መእተዊ ኣላ። ሕጂ እቲ ተዓዛባይ እንታይ ይብል ኣለኹ ክፍልዶ ኣቲና ኣለና። ሕጂ እዚ ሰብኣይ እዚ እቲ ኩሉ ንስኻ ኣብቲ ኢንተርኔት ናቱ ብኣምሓርኛ ስለ ዝትኽእል ኣንቢብካ ኣለኻ። እቲ ግብሪ መልሲ ካብ መን ኢኻ ትፅቢ? ካብዚኦም ሕጂ ኣብ ደገ ዘለዉ ዲያስፖራ እዚኦም ሕጂ እንታይ መስለካ? ሓደ ኣሎ፣ ሽሙ ምጥቃስ ኣይድልየናን እዩ። ነዚኣ ናይ ኣብይ ኣሕመድ ምስ መፀ ፍርቂ ሰዓት፣ ድሕሪ ፍርቂ ሰዓት 30,000 ማለት እዚ ሕጂ ናይ ዩቱብ እኳ እዩ። ይሕጎስ ይስሕቕ ከዓ ነይሩ። ተሓጒሱ ንምንታይ ሕጂ ንስኻ እዚኣ ሓዳሽ ስለ ዝኾነት እቲ ህዝቢ ኩሉ እንታይ ይብል ኣሎ ኢልካ እዚኦም ንምእካብ ነሰናቲም ካብ ዩቱብ ደኣ እምበር ነቲ ዕላማ ዳሕራይ ኸ ኣብ ምንታይ ፀገም ከእትዎ እቲ ህዝቢ ኢልካ ኣይሓስቡን እዮም። ሕጂ ንስኻ ብረቮክ እንተገይርካ ንኢትዮጵያ ብፅልኢ እንተኣቲኻና ምስቲ ዘሎና ፀገማት ወያነ ሕጂ ገና ኣይተወደአን ኣሎ እቲ ጉዳይ። ወያነ ወያነ ንብል ነርና። ሕጂ ከዓ እንደገና ኦሮሞ፣ ኣምሓራ እዚኦም ኩሎም ኣንፃር ኤርትራ እንተተለዒሎም ኣብ ምንታይ ደረጃ ከብፅሓና እዩ? ክንዲ ስቕ ኢሎም። ስለዚ እቲ መንግስቲ በዚኣ ሕጂ ክንወቕሶ ኣይንኽእልን ኢና። ኣብዚታት ኣይንኣቱን ኢና። እንታይ ኢሉ ንስኻ ምሳኻ ኣላ እቲኣ? ኦኬ። እዎ፣ ኣላ እቲኣ ኣብዚኣ ንእሽተይ ፅሕፍቲ ኣላ። ሶ፣ ብሕፅር ዝበለ ክልተ ነጥብታት ኢና ተንኪፍና። ሓንቲ ብዛዕባ እቲ ሴንትራል ራት ዝበሃል ናይ ኤርትራውያን እዩ። እቲ ካልኣይ ከዓኒ እቲ ኣብ መንጎ ኤርትራውያን ዘሎ ምስሕሓብ እዩ። ነዚ ኩሉ ክንገብር ከዓ ከምዚ ዝበልካዮ ትብዓት የለን። እዚ ኮራጅ ይብልዎ እዞም ዓዲ። ትብዓት የለን። ሓደ ተቢዑ ኣነሲ፣ ከምቲ ዝበልካዮ ናን ጋቨርንመንታል ዝኾነ ማሕበር ከቕውም እየ ኢሉ ክትስእ ዝደሊ ሰብሲ የለን። እንታይ ዘፍርሖም ኣነ ክርዳኣኒ ኣይክእልን እዩ። በቃ ዋላ ኣነ ዝፈልጦም ሰባት ቀደም ምሳይ ዝዋስኡ ዝነበሩ እቲ ኣብቲ ናይ ፌስቲቫላት ድዩ ዋላ ኣብቲ ናይ ማሕበራት ዋላ ኣብ ኩሉም ናይ ሜድያ ምሳይ ዝንቀሳቐሱ ዝነበሩ ክሓቶም ከሎ ዋላ ረኽቡን እዮም። ሕጂ ዋላ ኣብኡ ሓላፍነት ዘለዎ ሰባት ከማን ስግኣት ኣለዎም። ግን እቲ ሒዝዎም ዘሎ ፍርሒ ኣብ ውሽጦም እዩ ዘሎ ደኣ እምበር ብደገ ዘሎ ኮይኑ ኣይስምዓንን። ሕጂ ካብኡስ እንተ ወፂኦም ሲ ነዚ ሕብረተሰብና ኣብዚ ደገ ዘሎ ሲ ገለ ንኩሉ ብሓደ ከምፅኦ ዝኽእል ሓደ ባይታ እንተ ንፈጥረሉ ሲ ዝሓሸ ዝብል ሓሳብ ምምፃእ እዩ ነይሩ እቲ መደብ። ኣብቲ ሳልሳይ ክንቅፅል፣ ምናልባሽ፣ ኩሉ ህዝቢ ሰሚዕዎ እዩ፣ ዋላ ቋንቋ ትግርኛን ዓረብን ጥራሕ ዝኽእል ዘይኮነሲ ዋላ ናይ ሙሉእ ዓለም ቋንቋ ዝኽእል ሰብ ሰሚዕዎ ኣሎ ብዛዕባ መራሒ ናይ ኢትዮጵያ ዝተዛረቦ ዘረባ ኣብ ዝሓለፈ ሰሙን ማለት እዩ። ሕጂ ካብ ምንታይ ክብገስ፣ እስኻ ኣብታ ሕጂ ዓንቶይ ገሊፅካ ነርካ ኣብ ሓድሽ ፀገማት ከይንኣቱ መታንሲ ኣብቲ ናይ ቀደም ስራሐይ ክምለስ እየ ኢልካ ኣለኻ እሞ ዌልካም፣ ፅቡቕ። እሱ እዩ ዝድለ ዘሎ። ንህዝቢ ብቕንዕና፣ እቲ ዝነበረካ፣ ገደብ ከይገበርካ ስራሕካ ንክትቅፅል ከምኡ ምሕሳብካ ከማን ፅቡቕ እዩ። ስለዚ ኣብይ ሲ እንታይ ኢሉ ክንብል ኣለና? ቅድም እቲ ተዛረቦ ብኣምሓርኛ ሲ ቁሩብ ምናልባሽ ብትግርኛ እተን ኣገደሲ ኣገደሲ ዝበሃል ኣቑርባ ኣውፅኤን ኣለኹ እሞ እስከ ንዕዐን ከነንብቦ። ተሽሞ ክትገብረላ ቅድሚ ምዝራብካ ኦኬ። ኣብቲ ንእሽተ ቃላት ናቱ፣ ቀዲሕና ስለ ዘሎና ቪድዮ ናምበር 2 ፕሊዝ። በፓርላማ አባላት ደረጃ እንኳን ሀሳብ መወያየት እንደ ነውር እናስባለን። ቀይ ባህርና አባይ ኢትዮጵያን የሚበይኑ ለኢትዮጵያ እድገትና ጥፋት መሰረት ናቸው። የቀይ ባህር ጉዳይ በደንብ ንግግር ያስፈልገዋል። አንድ አገር ለኢትዮጵያ 1 ሊትር ውሃ፣ ፍሬሽ ውሃ የሚሰጥ አገር የለም። ሁሉም ተቀባይ ነው። አሁን እኔ የምነግራችሁ እንደ አገሩን እንደሚወድ ዜጋ እና ሪስፖንሲብል እንደሆነ ሰው የምነግራችሁ፣ እኔ በዓለም ላይ ለመናገር በጣም ልበ ሙሉ ነኝ። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅብጠት አይደለም። ቀፅል ኢኻ። ሕጂ ንሱ ዝበለን ቃላት፣ ኦኬ። ብኣምሓርኛ። ሕጂ፣ ኣብኣ ክንቅፅል እንድሕር ኮይና እንታይ እዩ ዝብል? ካብቲ መእተዊ ክንጅምር እንድሕር ኮይና እንታይ ኢሉ? ሰላም እንድሕር ደልዮም፣ ሕጂ እታ መልእኽቲ፣ ንዓና እያ፣ ኖ? ንሸነኽ ኤርትራ ገጻ እያ ትመጽእ ዘላ እታ መልእኽቲ። ሰላም እንድሕር ደልዮም፣ ብሓባር እውን ክንነብር እንተደልዮም፣ ሚዛኑ ዝሓለወ ክኸውን ኣለዎ። ካባና ክደልዩ፣ ሓላል፣ ካብኦም ክንደሊ ግን ሓላል ዘይኮነሉ እንተኾይኑ ግን፣ ናይ ግዜ ሕቶ እዩ ዝኸውን እምበር ዘባእስ እዩ ኢሉ ኣሎ ማለት እዩ። ሶ፣ ቀጺሉ ከዓኒ፣ ኣሉላ ኣባነጋ ናይ ኢትዮጵያ ዶብ ቀይሕ ባሕሪ እዩ። ንዘለኣለም ድማ ንሱ ክኸውን እዩ። ተፈጥሮ ዝሃበና እዩ፣ ዝለዓል ኣይኮነን ኢሉ ነይሩ ኢሉ። ቀይሕ ባሕሪ ስለ ዝቐርበና ጥራሕ ኣይኮነን ዝግብኣና ንብል ዘለና፣ እንታይ ደኣ ናይ ተፈጥሮ ህያብና እዩ። ሃይለ ስላሴ እውን ከምኡ ኣብ ቀይሕ ባሕሪ ኮይኑ ተሳኢሉ ነይሩ፣ ብታሽሙ ስእሊ እውን ኣቐሪብዎ ነይሩ ሽዑ። እዚ እውን ምስክርነት ዋንነት ቀይሕ ባሕሪ ምዃኑ ይገልጽ። እዚ ከዓ ታሪክ ዝሕብረና፣ እዚ ድማ ናይዞም መራሕትና ጥበብ እዩ ወይ ከዓ ዊዝደም ኢልዋ ማለት እዩ። ቀፂሉ ኣብ ታሪክ ንግስነት ኣክሱም ኩሉ ገማግም ባሕሪ ክሳብ የመን ብካርታ ተሰነየ ብንግስነት ኣክሱም እዩ ዝመሓደር ነይሩ። ብዘርኢ እንተመፂና ድማ ዓፋር ናይ ኤርትራ ምስ ናይ ጅቡቲ ስሉስ ኩርናዕ ማለት እዩ። ስሉስ ኩርናዕ ማለቱ ጅቡቲ፣ ኤርትራ፣ ኢትዮጵያ ማለት እዩ። 1.5 ሚልዮን ዓፋር ኣብዚ ኢትዮጵያ ክሳብ ሎሚ ሱልጣኖም ዝመርፅሉ ቦታ እዩ። ስለዚ እታ ቦታ ከማን ሽማ ጠቒሱ ኣሎ፣ ውሽጢ ኢትዮጵያ ትርከብ ቦታ እያ ማለት እዩ። ኣብ ዓለም 44 ሃገራት ምስ ባሕሪ ዘይዳወባ እየን። ካብዚ ድማ እቲ ሓደ ስልሲት፣ ዋን ሰርድ ማለት እዩ፣ ህዝቢ ናይዚ ሃገራት ድማ ኣብ ኢትዮጵያ እዩ ዝቕመጥ። ድሕሪ ገለ ዓመታት ልዕሊ 150 ሚልዮን ክንከውን ኢና። ንኣብነት ሓደ ሰብ ይብል ቦትኡስ ብሓፁር ገይሩ ከሊሉ ናብ ቦታይ ከይትሰግሩ፣ ኣብዚ ሕርሻ ኣለኒ ካልእ እውን ኣለኒ ኢሉ ክከራኸር ይኽእል እዩ። ግን ብዙሕ ውሽጣዊ ሃብቲ ኣለዎ ኣብቲ ሓፁር ማለት እዩ። ኣብኡ ድማ ወላ ሓንቲ ጥቕሚ ኣየውዓሎን፣ ኣብ ወላ ሓንቲ ጥቕሚ ኣየውዓሎን። ቁፅርና ድማ እንዳበዝሐ ይኸይድ ኣሎ። በዚ ምኽንያት ድማ ንፈርሕ ኣለና። እዚ ፍርሒ ስለምንታይ መፂኡ እንተ ኢልኩምኒ ድማ እዚ ጉዳይ ንኢትዮጵያ ናይ ህላውነት ሕቶ እዩ። ስቕ ኢልካ ቀበጥበጥ ኣይኮነን ይብል። ሊዝ ወይ ድማ ብኽራይ ንነዊሕ ግዜ ማለት እዩ እቲ ሊዝ ክንገብሮ እንተኽኢልና ወይ ከዓኒ ወፍሪ ክንገብር እንተኽኢልና ከምቲ ትፈልጥዎ ኣብ ጅቡቲ ቻይና፣ ኣብ በርበራ ሶማል ኤሚሬት፣ ኣብ ሞቃዲሾ ሶማል ድማ ቱርኪ ኣዋፊረን ኣለዋ። ቱርኪ፣ ኤሚሬት፣ ቻይና እንዳዋፈራ እንታይ ኣለዎ እዩ ተጠቀምቲ ኸ ክነውፍር ዘይንኽእል? ብሓባር ንምንባር ንሕና ክነውፍር ኣለና ብል ኣሎ። ኖኖ ስግኣት ኣለና ድማ ተባሂሉ ኢሉ። ስግኣት ተለኩም ሕራይ ናይ ኣባይ ገርድ ኣብ ኣፍሪቃ ቀዳማይ እዩ። እንዳተወደአ ድማ እዩ ንሕና ሰብ ዓሰብ ወይ ድማ ኣዱሊስ ክነውፍር ወይ ከዓ ኣብ ዝሃብኩምና ወደብ ብዘየገድስ ንስኹም ድማ 30 ወይ 40 ሚእታዊ ተኻፈልቲ ትኾኑ ካብ ኣባይ ይብል። ሃቡና ጥራይ የበልናን፣ ካባና እውን ውሰዱ። ኖ ኣባይ ኣይንደልን እንተኢልኩም ድማ መገዲ ኣየር ኢትዮጵያ ኣላትኩም። ኣብ ኣፍሪቃ ቀዳመይቲ ብጣዕሚ ሓያል መገዲ ኣየር እያ። 20 ወይ ድማ 30 ሚእታዊ ውሰዱ፣ ንዓና ድማ ወደብ ሃቡና። መገዲ ኣየር እንተዘይደሊኹም ድማ ኢትዮ ቴሌኮም ኣብ ኣፍሪቃ እቲ ዝዓበየ ዝበሃል 700 ሚልዮን ተዓዘብቲ ወይ ድማ ሳብስክራይበርስ ዘለዎ እዩ። ስለዚ ብዛዕባ ኣባይን ተከዘን እንዳተዛተና ምሳኹም ብዛዕባ ቀይሕ ባሕሪ ግን ኣይንዛረብን ትብሉ ተኮይንኩም እዚ ኣይከውንን እዩ ኢሉ። ሶ ኣብ መወዳእታ ድማ እንታይ ትብል? ስለዚ ይብል እንታይ እዩ እቲ ዘለና ምርጫ? ቀዳማይ ፌደሬሽን ወይ ኮንፌደሬሽን። ንኣብነት ኤሪትሪያን ኢትዮጵያን እንተወሲድና ክልተ ዝተፈላለዩ እዩ። ከምቲ ባንዴርኡን ሽሙን ከም ዝፍለ ህዝቢ፣ ውሽጡ ግን ዝተተሓሓዘ እዩ። ቀደም ዘበኣሰና ናይ ፌደሬሽን ሕጊ ሎሚ ውሽጡ ክረአ ኣለዎ። ቅድም ዝነበረ ሎሚ ዘሎን ስምዒት ሓደ ኣይኮነን። እቲ ፌደሬሽን ብትኽክል ምቕማጡ፣ ንኣብነት ናይ ባንዴራ ጉዳይ፣ ናይ ሽም ጉዳይ፣ ካልእ ካልእ ተሎ ብምቕማጥ በዚ ሕጂ ዘሎ ስምዒት ክረቅቕ ክኽእል ኣለዎ ይብል። እዚ እቲ ጽማቕ ናይቲ ዘረባ ናቱ ማለት እዩ። እዚ ከዓኒ ኣብቲ ዩቲዩብ ከይዱ ኩሉ ሰብ ብኣምሓርኛ ክሰምዖ ክእል እዩ። ብሕፅር ዝበለ ከምዚ ይመስል ማለት እዩ። ነዚ ኩሉ ድማኒ ሚኒስትሪ ዜና ናይ ኤርትራ ሕጂ ሎማዓንቲ ዘንበብክዎ ማለት እዩ፣ ሕፅር ኣቢሉ ገሊፅዎ ዘሎ ኣብ ከምዚታት ጎደናታትን መኣድን ኣይንዕደምን ኢና ይብል። ስለዚ ኣነ ንመጀመርያ ግዜ ማለት ሓደ መራሒ ቅድሚ ሕጂ ንሰምዖ ነርና ኢና፣ ካብ ገለ ኤሊትስ ናይ ተጋሩ ይኹን ናይ ኣምሓራ ኤሊትስ ውልቀ ሰባት ይኹኑ ወላ ናይ ሚድያ ትካል ዝውንኑ ሰባት ከምዚታት ዓይነት ናብ ዓሰብ ናብ ቀይሕ ባሕሪ ዘማዕዱ ኣዒንቲ ከም ዝነበሮም ሲ ንርኢ ነርና ኢና። ግን ብደረጃ መራሒ ናይ ሓንቲ ሃገር ግን ንመጀመርያ ግዜ ኢና ሰሚዕናዮ ካብ ኣብይ። እሞ ከመይ መስለካ እስከ ኣብዚ ንተንትን። እዚ ሰብኣይ እንታይ መስለካ ሕጂ ሎሚ ተዛሪቡ ዳ እምበር ኢልካ ንሱ ኣጀንዳ ነይሩ። ኣብዚ ኣብ መርሕነት ክመፅእ ከሎ መደብ እቲኣ መፅሓፍ እዚኣ ይደምር ትበሃል ዘላ። ኣነ በጋጣሚ 2016 ሚኒስተር ናይ ሳይንስ ቴክኖሎጂ ነይሩ ሽዑ ኣብቲ ናይ ህወሓት መንግስቲ ኣብ ቬና። በጋጣሚ ኣነ ከም ወኪል ናይ መንግስቲ ኤርትራ ንሱ ከዓ ምስ ዴሌጌሽን ከም ሚኒስትር መሪሑ ኣብኣ ተራኺብና። መፂኡ ከዓ ብሃንደበታዊ እቲ ኮንፈረንስ ን10 ደቂቕ ዕረፍቲ ኢሎም ንቡን ክሰቲ ሰብ ኣጋይሽ ምስ በዛ ኣብቲኣ መፂኡኒ ሰላም ኢሉኒ። ገሪሙኒ ከዓ ኣነ ትግራዋይ መሲሉኒ። ንሕና ገለ መለ ክብል ጀሚሩ፣ ኣሕዋት ኢና፣ ሽግራት ዘሎ ክፍታሕ እዩ ገለ ምስ ሰሚዐዮ። እንታይ ኣነ ከዓ ሽዑ ማለት ምስቲ ጥንቃቐ ዝነበረ ኣብቲ ሕርቃን ዝነበረ ናይ ወያነ 2016 ግና ዳሕራይ ዝሰማዕኳ እቲ ምስጢር እቲ መፅሓፍ ንደመር ትበሃል ኣብኣ ድራፍት ናታ ንሓደ ሽሙ ምጥቃስ ኣየድልየና ናብ ዩናይትድ ኔሽን ዝሰርሕ ኢትዮጵያዊ እዩ፣ ወዲ ኦሮሞ እዩ። ነግሩኒ ብዙሕ መደባት ኣዳልዩ ኣሎ ኣብይ ኣሕመድ ንኩሉ ሆርን ኦፍ ኣፍሪካ ኤርትርያ ኢትዮጵያ ዘይኮነስ ንኩሉና ጠቃሚ ዝኾነ ታይትል ናታ ከዓ ኢሉካ ብሃባር ብሃባር እዚኣ ብሃባር ማለት ንደምር ኢሉ። ሓሳብ ማለት። ግና ሕጂ ንስኻ ዝበልካያ ቁሩብ እንታይ ኣዘኪራትኒ መስለካ? እዚኣ ንሕና ኣለዉ ብዙሓት ናይ ስምዒት ይኹን ናይ ከዓ ናይ ጭንቀት ይኹን ሓደ ህዝቢ ኢና ወይ ከዓ ቀደም ምስ ትግራይ ከምኡ ዝብሉ ዝነበሩ ሕጂ ከዓ ምስ ኢትዮጵያ ከምኡ ዝብሉ ኣይሰኣኑን እዮም። ኣነ ሕጂ ንድሕሪት ተመሊስና እዚ ኣብይ ኣሕመድ ዕድሚኡ 44 ኣይተወለደን ነይሩ መስለኒ። ሽዑ ኣነ እንዳባድረ ክመሃር ከለኹ 1962 ኣይተወለደን ንሱ ይኮነን ኣነ ከማን ኣይተወለድኩን። ሳልሳይ ክፍሊ መጃዝያ ፅባቅ ሳልሳይ ክፍሊ። ኣብ ሳልሳይ ክፍሊ መምህር ብርሃነ መምህርና ነይሩ ናይ ትግርኛ፣ እስታዝ መሓመድ ስዒድ መንስዓይ ናይ ዓረብ ነይሩ። እዚኦም ሕጂ ኢሎምና ስካውት፣ እዚ ስካውት ትፈልጦ እንዲኻ ኣብ ዓድና ዘሎ? ወ ስካውት ንኣሽቱ ከለና ቤት ትምህርቲ ንኸዶ ነይርና። ስካውት ክብኡ ቁሩብ ማለት ኣብዚ በረኻታት ክንኸይድ ክንዘውር ከዓ ኣብዚ ስድራኹም ክትላለዩ እምቤረሚዶ ሕጊጎዶ እናበልካ ኣብኡታት ዳሕራይ ኣብቲ ካብ ባፅዕ ውፅእ ኢልካ ኣብዚ ኣነ ዝተወለድኩሉ ቦታ ንእሽቶ ጎቦ ኣላ፣ ኣብኣ ማይ ኣሎ። ኣብኣ ከድና እንታይ ሕጂ ኢሎምና ማሕላ ኣላ ናይ ስካውት። እዚኣ ማሕላ እዚኣ መምህር ብርሃነ ንሱ እዩ ብትግርኛ እያ ዓረብ ብትግሪ ኣነይ ንዝበለፀ ክገብር መባፅዕ ኣለኹ ንእግዚኣብሄረይ ንንጉሴ እያ ትብል ከገልግል ትብል። ሃይለ ስላሴ። ንሃይለ ኣነ ንዝበለፀ ክገብር መባፅዕ ኣለኹ ንእግዚኣብሄረይ ንንጉሴይ ንሃገረይ ሃገር ሰለስተ። መምህር ብርሃነ ዳሕራይ ብፅሑፍ ከምኡ እያ። ሓደ ኣምሓራይ ኣለዎ ምሳና ኣብቲ ናይ ኣምሓራ ዘምህር ዝነበረ። እዚኣሲ ንዓና ኣይትምልክተና ንስገርዋ ይብለና። እቲኣ ንጉሰይ ትብል ንዓና ኣይትምልክተና። ሕጂ ንሱ ከምኡ ምስ በለና እዚ ናይ ኣምሓራ ኣነ ሕጂ ንስኻ ኣምሓርኛ ድሕራ ድሕርና ዝመፅኹም የግድን ክትመሃር ኣለካ። እቲ ክላስ ናይ ኣምሓራ ክኸውን ከሎ ንሕና ኩሉ ናብኡ ዝነበርና ንሃድም። መምህር ብርሃነ ኖ ኖ እዚኣሲ ንዓኹም ደሓን እዚኣ ትግርኛ ጥራይ ፅቡቅ ጌርኩም ዓረብ ኣፅንዑ ገለመለ ይብለና። ዳሕራይ ከዓ ንሳ ሓንቲ እዚኦም ሕጂ ቁሩብ መልሲ ወይ ከዓ ናይ ሕርቃን ከይትመስል ብዛዕባ ቋንቋ ትግርኛ ክትብል ከለካ እቲኣ ፅርይቲ ትግርኛ ኣብ ስሳታት ንመሃራ ዝነበርና ብእንተባድረ ሓደ ሕጂ ኣብ መገሻ ነርና ድሓን ሽማት ከይጠቀስና ኣብ ኣኸባ ነርና። እዚኣ ትግርኛ ሲ ቁሩብ ብርትዕቲ እያ። እቲ ካብቲ ናይ ሃሁ ጀሚርካ ኣልፋቤት ናታ ሲ ወይለዮ ብርቱዕ እዩ። ዳሕራይ ሓደ ነይሩ ምሳና ወዲ ጀርመን እዩ ኢሉ እዚኣ ቨሪ ላቭሊ እቲኣ ቋንቋኹም ሲ ፅቡቅ እያ ግና ንክንመሃራ ሲ ፀጊማትና ኣላ። ኣነ ኢለ ዳሕራይ እዚኣ ናይ መምህር ብርሃነ ክደመልከ መምህር ብርሃነ እንታይ ኢሉና? ትግርኛ ሽወ ከባድ እየ። እዚ ፊደላት ሓደ ፊደል ሸውዓተ እንትሽሙ ኣለዎ ሳውንድ። ሕጂ እቲኣ ዝኸፍአት ወይ ከዓ እቲኣ ቀንዲ ኣጋይሽ ነይሮም ምሳና ኤርትራውያን ከዓ ሓደ ቁሩብ ሓምሽሙ ምስጥቃስ ኣይደልን እዩ ኢለ ትግርኛ ክትመሃር እንተገር ኣነ ብንእስነተይ ኢለዮ ሓንትላ ፊደል ኣላ ዝኸፍአት ኣብ ቋንቋ ትግርኛ ጨ ጩ ጪ ጫ ቄ ጭ ጮ። እቲ ምሳና ዘሎ ትግረ ድዩ እዚ ሓምዳን ኢሉ ንሱ ብሄር ትግርኛ። ሕጂ ደኻ እዚ እኳ ናይ ቋንቋ ንሕና ሲ ብንእስነትና ስድራና ከምኡ ኢሎም ከመይ ጌርካ ዓረብ ክትምሃር ከለኻ ቋንቋ ትግርኛ ብልክዕ ከምኣ ክትምሃር። ስለዚ እዞም ኩሎም ኣዕሩኽትና በዓል ደረሰ ረኣያ ገለመ ክሳብ ሕጂ ኣዕሩኽ ኢና 60 ዓመት ገለ። ካልኣይቲ ከዓ ናይዚ ፋናቲዝም ዝመፅእ ዘሎ ገለ ጅሃድ ይብለካ ገለ ናይ ጥርፍና ይብለካ። እዚኣ ስካውት እንታይ ጠቂማትና? ንሕና ኢሎ ኣብዚ ባፅዕ እዚ ናይ ተዋህዶ ቤተክርስትያን ኣላትና፣ ናይ ካቶሊክ ኣላትና፣ ናይ መስጊድ ነይሩ። ሎም ሕጂ ንስኹም ኩልኩም ብሓባር ክርስትያን ትኹን እስላማይ ትኹን ስካውት ስለ ዝኾንካ ንህዝብኻ ንኽተገልግል ክትመሃር ሓሙስ ዓርቢ እዚኣ ናይ ዓርቢ ዘክቱ ብዙሓት ኣለዋ። ሓሙስ ከድና ምሸት ምስ ወዳእና ትምህርትና ባፅዕ ከድና እቲኣ መስጊድ ኩሉ ሽቓቓ ኩላ ነፅርያ ነይና። ቀዳም ከዓ ይፅውዑና ኣብቲኣ ናይ ተዋህዶ ንጅምር ኣብ ባፅዕ ዘላ ቤተክርስትያን ንዓ ነፅር ንሕና ናይ ካቶሊክ ከዓ እቲኣ ቤት ትምህርትና እንዳባድረ ኣላትና ክልተ ኣብ ሰሙን ሰለስተ ቤተክርስትያናት መስጊድ ነፅር ነይርና። ሕጂ እዚ ሓድነት እኮ እዚ እዩ። እቲኦም ስድሮኦም ከዓ ኣቦኡ ሓንቲ እዚኣ ደረሰ ረኣያ ኣማኑኤል ስኑ ፈርኬታ ነብሮ ነዳ ዓርክና እዚኣ ኩላ ክርስትያን እዩ። ግና ስድሮኦም ሲ ኪዱ ይብልዎ ብሓባር እቲ ፍቅሪ ሕጂ ደረስ ንዓይ ሚዮ ፍራቴሎ ይብለኒ ክሳብ ሕጂ ኣብ ዓዲ ጥልያን ኣሎ መደባት የቕርብ ብቋንቋ ጥልያን ኣሕዋት እዮም። ስለዚ እንታይ መስለካ እዚ ኩሉ ተዋስኦታት ዝግበር ዘሎ ንስኻ ሲ ሰብ ገዲድካ ሲ ሓድነት ግበር ክትብሎ ኣይትኽእልን ኣተዓባብያ። ሕጂ ኣነ ብዙሓት ኣለዉ ንዓይ እዚ ኣረጊት እዚ ዋላ ኣይንርዳእና ንትግርኛ ናቱ ገለመለ ኣነ ሕጂ ኣብ ሰውራ ተርጓማይ እኳ ነይረ ኣብቲ ናይ ሰራየ ኣከለጉዛይ ሳልሳይ ክፍሊ ንሰርሓሉ 5 ዓመት ኣብኡ ጓዓዝ ነይረ። ኩላ እቲኣ ምሳና ዝነበረ ሓለፍትና ናይ ትግሬ እዮም ከራር ዑስማን ድብሺ ገለ ዝበሃሉ ኣይፈልጡን እዮም ትግርኛ። ብትግረ ይዛረቡ ነቲ ህዝቢ ኣነ ይትርጉመሎም ነይረ። ሕጂ ሓደ መፂኻ ንስኻ ትግርኛ ኣይትኽእልን ኢኻ ድኹም እዩ ትግርኛ። ትግርኛ ማዕቢላ እወ ሕጂ ብዙሕ ማለት ሞዴርን ኮይና ግና ሓንቲ ንእሽተይ እቲኦም ከምኡ ዝፅሕፉ ዘለዉ ብትግርኛ ዝፅሕፉለይ ዝወቕሱኒ እንተዝኾኑ ኣይመለስኩን ግና ሎሚ ክምልስ እየ። እቲ ዝፅሕፍ ዘሎ ምሁር ሰብ እዩ ብእንግሊዝ እኳ እዩ ዝፅሕፈልካ። እሞ ንስኻ ሕጂ ንስኻ ንሓምዳን ትግርኛ ኣይትኽእልን ትብሎ ዘሎ ብትግርኛ ዘይትፅሕፍ ዳሕራይ ከዓ እቲ ትግርኛ እንተተዛሪቦም ከዓ ትርእዮ ኣለኻ እቲ ሞደርን ትግርኛ ዝበሃል ዘሎ ቲንግሊሽ ዝበሃል ኣሎ ቋንቋ ሰሚዕካዮ ትኸውን። ገለ ሕጂ ኩሉ እቲ መደባት ዝኸይድ ዘሎ ፍርቁ ሓንትላ ሽማ መስኪነይቲ ፅቡቕቲ ኤሪትራዊት ኣላ ሰለስተ ቃል ብትግርኛ እንተኢላ I'm sorry ገለመለ yes ከምዚ ብትግርኛ እናኣተወት እዩ። እንታይ ኣሎ ሓንቲ ክንብላ ንደሊ ንሕና ሲ ቋንቋታት ኣነ ሕጂ ካብዚ ኣብ ኤሪትርያ ዝዛረብዎ ኣርባዕተ ቋንቋ እየ ዝዛረብ። ካብኡ ከዓ ሕጉስ እየ። ንምንታይ ንኣሕዋትካ ትሰምዕ ኣለኻ እንታይ ይብል ኣሎ ብዓፈር ክዛረብ ከሎ ትሰምዕ፣ ብሳሆ ክዛረብ ከሎ ትሰምዕ፣ ትግርኛ ክዛረብ ከሎ እዚ ከዓ ንዓኻ እንታይ ይጉደለልካ? መክሰብ እዩ። ኣብ ኤሪትርያ ሕጂ ንሕና ጆክ ንገብር ኣብቲ እንዳ ዜና ንመላለስ ከሎና ክንዶ ሰብ ኣብኡ ዘሎ ናይ ገዳይም ተጋደልቲ እዮም። እቲኣ ዓረብ ስብርብር እናበሉ ላኪን ብኣ ይዛረቡ ከርእየካ ማለት ንሱ ሕጂ ትግርኛ ትዛረብ ዓረብ ትዛረብ ትግረ ትዛረብ ብሓባር እዚ እኳ ሕጂ ኣብዚ ሕጂ እንታይ ጎዲሉና ኣሎ ዮሴፍ? ውደባ ክትብል ከለኻ እዚ ጌጋታት ሕጂ 40 ዓመት ገይሩ እንደገና ትውስኾ ሕጂ ሽማት ወይ ጭርሖታት ሽማት እናቀየርካ ጭርሖታት እዚ ፍታሕ ኣይኮነን። ኣነ ዝብላ ዘለኹ እቲ ህዝቢ ሲ ሰላም ንኽረክብ ባዕሉ ኣንፃር ወይ ከዓ ተቃዋሚ ክኸውን ዘይኮነስ ንስኻ ብጉዳይ ናይ ገዛኻ ዕዮ ናይ ገዛኻ እንተዘይገበርካ ናይ ካልኦት ክትገብር ኣይትኽእል። ንሕና ሕጂ ኩሉ እቲ ሕብረተሰብና ፋሕ ኢሉ ኣሎ። ከመይ ጌርና ንእክቦ? እዎ ንሱ እኳ ሕጂ ምስዚ ፋሕ ኢልዎ ዘሎ ንሳ እኮ ሕጂ እዚ ኩሉ ክንዛረቦ ዝፀናሕና ገልፆ ዝፀናሕካ ብጣዕሚ እሱ እቲ ሃብቲ ናይቲ ኤርትራን ኤርትራውነትን ዝበሃል። ንሕና ሲ ኣብ ሓድነትና ኢና ንፅበቕ፣ ኣብ ፍንጣሒና ድማ ንኸፍእ። ስለዚ ነዚታት ተመዝሚዙ ድዩ እዚ ሕጂ ንሰምዖ ዘለና ናይ መራሒ ናይ ኢትዮጵያ ዝዛረቦ ዘሎ? ኣየስግኣናን ዶ ከዚ ዝብሎ ዘረባ ዘሎስ ከም ዘረባ ዲና ሰሚዕናዮ ሱቕ ክንብል? ቀሊል ነገር ኣይኮነን። መራሒ ሃገር እዩ ዝዛረብ ዘሎ፣ ተራ ሰብ ኣይኮነን። ኣነ እንታይ መስለካ፣ ንሕና ሱቕ እንታይ መስለካ፣ እቲኣ ኣላ እቲኣ ኩሉ ኣነ ዘይፈትዋ ዘረባ፣ ንሕና ሱቕ ኢልና ኣሎና፣ ስቕታ ስለ ዝመረፅና ዝብሉካ ኣለዉ። ዳሕራ ከዓ ኩሉ ምስ ተወድአ፣ እቲ ህዝቢ ምስ ሃለኸ፣ እቲ መስዋእቲ ከቢድ መስዋእቲ ከፊልካ፣ ንምንታይ ከምዚ ኮይኑ ምእንቲ መገጎሲ ኣንጨባህል ከምዚ ይብሉካ። እዚ እኳ ፖለቲካ ኣይኮነን። ኣነ ዝብሎ ዘለኹ ኣብይ ኣሕመድ ሲ መደብ ነይሩ፣ ኣይተዛረብኩሉ እንዳ እምበር መደብ ነይሩ። እቲ መደብ ናቱ ሕጂ ንስኻ እንታይ መስለካ፣ ንሕና ይተሓዋወሰና ኣሎ ከምኡ ስለ ዝበለ ንምንታይ ትፀርፉ? እስካ ሓላፊ ናይ ሃገር እዩ። ድሕራ ከዓ ሓንቲ ቁሩብ ስምዒት ከይስምዖም ገሊኦም እዚ ሰብኣይ ተመሪፁ እኳ እዩ መፂኡ። ዳሕራይ እዚ ኩሉ ዘረባ ንስኻ ተቕርቦ ዝነበርካ ቅድሚ ፓርላማ ንኣባላት ፓርላማ እኳ እዩ ዝዛረብ ዝነበረ። ሕጂ ንሶም ሱቕ እንተኢሎም ፈሪሖም ባዕሎም ይፈልጡ። ግና እቲ ኢንስቲቱሽን ኣሎ፣ ሕጊ ኣሎ፣ ቅዋም ኣሎ፣ ንዕኡ ማለት ይዛረብ ኣሎ። ሕጂ እንተደልዮም ፅባሕ ማለት ክኣልይዎ ይኽእሉ እዮም። ኣብይ ኣሕመድ ፀገም ኮይኑ ኣይስምዓንን ንዓይ። ግና ሓንቲ ኣላ፣ ንምንታይ ንሕና ሕጂ ኣብ ማእተዊ ዘርጊሐዮ ኣለኹ። ሕጂ እዚ ናይ ሓወልቲ ናይ ሃይለ ስላሴ ኣብ ዕለት 12 ወርሒ 5 2022 ኣብ ኣስመራ እቲ ሓወልቲ ናይ ሃይለ ስላሴ ብኣፍሪካን ዩኒየን ተባሂሉ ኣብ ኣዲስ ኣበባ ተመረቐ። ኣብ ኣዲስ ኣበባ ዝተመረቐ። ሕጂ ኣብይ ኣሕመድ ቅድሚት ነይሩ፣ ንሕና ከዓ ኣብኡ ነርና። ሕጂ ንስኻ ኣነ ኣይደቀስኩን። እዚኣ ፅፍዒት ንዓናን ወዲ ሶማል ከዓ ኢሉኒ ዶክተር ዘከርያ ኩሉ ሻብ ከም ጋሻ ነምፅኦ፣ እዚኣ ዓቢ ፅፍዒት እያ ንዓና ኢሉካ። እዚ ቀታሊ ንዓና ዘይኮነስ ህዝቢ ኢትዮጵያ ማለት ክንደይ ንሱን መንግስቱን ዝገበሮ ዝገፍዕታት፣ ንሶማል ዝገበሮ፣ ኣብ ህዝቢ ኤርትራ ዝገበሮ፣ ከመይ ጌርካ ንስኻ ሕጂ መራሒ ናይ ሃገር እዚኣ ሕጂ ንሕና ዘይምዝራብና ሕጂ ኣነ ስቕ ኢለ ስቕታ ስለ ዝመረፅኩ ኣብዚ ዝበሃል የለን። ኣነ ፅሒፈ ምፅሓፍኩ ኣብ ዘይትፈልጦ ነገራት ኣይትእቶ ኢሎምኒ። ኣነ ሕጂ ሽማቶም ክጠቅስ ኣይደልን። እዚኣ ሓንቲ እያ። ካልኣይቲ ከዓ ኣብይ ኣሕመድ ነዚኣ ንሕና ድሕሪኣ ከዓ ብ10 መዓልቲ ዕለት 20 ወርሒ፣ ኖ ኖ፣ እዚኣ ሶሪ ኣነ ተጋግየ ኣለኹ መስለኒ ኣገላልፃ። እዚኣ ናይ ሓወልቲ ዝገበሩላ ኣብ ኣዲስ ኣበባ እንድዒ ዕለት 10 ወርሒ 2 2019 ነይራ። ሶሪ፣ ሓወልቲ ናይ ሃይለ ስላሴ ድሕሪቲ ምፍራም ናይ ሰላም ብዓመት እዩ። ሽዑ ማለት ዴሌጌሽን ናትና ይመላለስ፣ ንሱ ከዓ ይመፅእ ክንደይ ሻብ ኣብ ወርሒ ሓንሻብ ይመፅእ ነይሩ። ኢትዮጵያን ኣለ ሕጂ ኣነ እንታይ መስለካ፣ ስቶፕ፣ እዚ ትገብሮ ዘለካ ጌጋ እዩ። ስምዒት ናብ ኤርትራውያን ዘይኮነስ ናብ ህዝቢ ኤርትራ ናብ ኢትዮጵያ ከዓ ኩሎም ክልል ሶማል ኣሎ፣ ክልል ዓፈር ኣሎ፣ ክልል ኦሮም ኩሎም ተጨፍሊቆም ነይሮም። እዚ ስምዒት ከይፈጥር ሲ ኣይትግበር ግደፍ ዝብሎ ሰብ ኣይነበረን። ንሳ ሓንቲ ኣላ። ካልኣይቲ ከዓ ንሕና ድሕሪኣ ብዕለት 20 ወርሒ 3 2019 ናይ ፒስ ኤንድ ዴቨሎፕመንት ኮንፈረንስ ኣብ ዩናይትድ ኔሽን ንሕና ዝተበግሶ ናትና ኤርትራውያን ንሕና ጌርና። ኣነ ከም ወኪል ሽዑ ፍቓድ ሓቲተ ቦታ ተዋሂቡና ሓዲና። ኣምባሳደር ናይ ሶማል፣ ኣምባሳደር ናይ ኢትዮጵያ፣ ሶሪ፣ ሱዳን፣ ኣምባሳደር ናይ ጅቡቲ፣ ኣነ ከዓ ኤርትራ ወኪለ መፅአ። ሕጂ ኣነ ሽዑ ክጠራጠር ጀሚረ፣ ይቕረታ ግበረለይ ዮሴፍ። ዕድመ ከዓ ንኤርትራ ከይዱ። ዕድመ ኣምባሳደር ናይ ኢትዮጵያ ኣብ ስዊስ ዘሎ ዓዲምናዮ። እዚኦም ክልተ ኣይመፁን። እቲ ውራይ ከዓ እቲኦም ኩሎም ሰልፍታት ነዚ ሆርን ኦፍ ኣፍሪካ ፒስ ኤንድ ዴቨሎፕመንት ዝገበሩ ንኣብይ ኣሕመድን ንፕሬሲደንት ኢሳያስ ንዖም ኣዎርድ እንታይ ትብላ ባጀላ ናይ ሰላም ምስክርነት እዋ። ምስክርነት ናይ ሰላም ክህቡ 25 ማሕበራት ክሳብ እቲኦም ናይ ሚኒስተራት ነይሮም ኣብኡ፣ ኣምባሳደራት ነይሮም ኣብኡ፣ ኩላ ዝነበረት ፈሪማ። ኤረትርያ ማለት እዚኣ ዝቕበል ሰብ ኣይመፀን። ኢትዮጵያ ከዓ መፂኦም። ሕጂ ኣነ እንታይ ክሓትት ጀሚረ፣ እዚኣ እኳ ሕጂ ዓው ኢልካ ክትዛረበሉ ኣባል ናይ ዲፕሎማት ስለ ዝኾንካ መንግስቲ ኤርትራ ክትዛረበሉ ዘይትኽእል፣ ኣታ እዚኦም ናይ ሓቂ ሰላም ድዮም ገይሮም ኢለ ሓቲተ። ንዓኻ ሰብ ዳሕራይ ከዓ እቲ ዝኸፍአ እቲኣ ናብ ሓደ ኮሎኔል ንሱ ስሜቱ ምግላፅ ኣየድልየና፣ ምሳና ተሳቲፉ ቃል ከዓ ኣቕሪቡ ኣብቲ ኮንፈረንስ ሓላፊ ናይ ፖሊስ እዩ። ተሰኪምዋ ከዓ ከይትስበር ከዓ ክንደይ ፅቡቕ እንተሽሙ ጌርና ካቨር ጌርና፣ ኖ ኖ ብኢደይ ሒዘያ ክኸይድ እየ። ከይድ ደቂሱ ንፅባሒታ ኣብቲ ናይ ወፃኢ ጉዳይ ኣውፂእዋ ኣብቲ ናይ ሚኒስትሪ ዜና ሕጂ እዚኣ ኣይትምልክተናን እያ ንዓና ኢሉ። ናይ ሰላም award to your president፣ ንፕሬሲደንት ናትካ መራሒ ሃገር ስለ ዘሎ። ስለዚ ኣነ እንታይ መስለካ ሽዑ ብዘይ ቃል ዓለም እዚኣ ዓሚቕ ብዓረብ ኣዱላ ዓሚቓ ትበሃል። ኣዱላ ዓሚቓ ማለት ዓሚቕ መንግስቲ እዩ። እዚ ማለት ብሕጊ ናይቲ መንግስቲ ቀዋሚ መንግስቲ ኣይክተልን እዩ። እዚ ብዓረብ ዝብልዎ ዘሎ ናይ ኣነ ሕጂ ክጠራጠር ጀሚረ። ኣታ እዚ ኣብዚ ኣነ ይመስለኒ ነብሰይ ክሓትት ጀሚረ። ካልኣይ መንግስቲ ኣሎና ድዩ ዝብል ክሓትት ጀሚረ። ሕጂ እዚኣ ኩሉ ዝሪኦ ዘለኻ ንምንታይ መደምደምታ ክግብረ ቁሩብ ሰብ ሎሚ ኣውያት ክገብሩ ኣይድቅሱን እዮም። ክሳብ ፅባሕ ክትወፅእ ከላ ክትርኢ ኢኻ። እዚ ሕጂ ኩሉ ንሪኦ ዘለና ያንግ BFGA እንታይ ከትብሎ እዚኣ ናይ ሕጂ መፂኣ ዘላ ራብዓይ ግንባር ራብዓይ ግንባር ዋርሳይ ዶ ገለመለ እዚ out of the day። እዚ ኩሉ ኣነ ሕጂ ሓንቲ ከም ጆክ ከይትመስል ካብቲኦም ገዳይም ተጋደልቲ መስረትቲ ናይ ህዝባዊ ግንባር ኣብዚ ናይ ወሽመጥ ዓረብ ሃገር ሕጂ እቲኣ ዓዲ እንጠቕሳን ኢና ንዑ ማለት ቁሩብ ኮይንኩም። እዚ ወዲ እዚ ሓደ ካብቲኦም እንታይ ኢኻ ትብሎ ኣብቲ ግዜ ህዝባዊ ግንባር ምስ ናይ A und B ክበሃል ከሎ ህዝባዊ ሓይልታት ንሱ ወዲ ባፅዕ እዩ፣ ግና ኣንፃር ሰቤ ምስ ህዝባዊ ግንባር እየ ኢሉ። ሓደ ካብቲኦም ማሕበር ኮም ኣብዚኣ ናይ ወሽመጥ ዓረብ ዘመስረተ ሓደ እዩ። ዳሕራይ ኣስመራ ከይዱ ተመሊሱ ሬስቶራንት ገይሩ ኣይቆንዖን ማለት መፂኡ ሕጂ ማለት ኣብቲ ዓዲ ፅቡቕ ናብራ ሬስቶራንት ገይሩ እንደገና ንሱ ኮኮ እዩ። ሕጂ ቅድሚ ሰሙን ብኣጋጣሚ ሓደ ጋሻ መፂኡና ነይሩ ኢሉኒ፣ ያኸ እዚ ሰብ ይሓትት ኣሎ፣ እንዳ ባድረ ብሓንሳብ ነርና ዓመታት ገይረ ርእዮ ኣብ ቴሌቪዥን ሓምዳንሲ ክረኽቦ ገለ ማለት ደዊሉለይ። ኣብዚ ከተማ ዶርትሙንድ ጋሻ መፂኡና ነይሩ፣ ብሓንሳብ ተዛሪብና። ሕጂ መስኪን ሕካያ ናቱ ከምዚ ገይረ ከምዚ ገይረ ኣብኡ ማለት ኣይዋፅእን እዩ። ሕጂ ኩሉ ገንዘበይ ዝነበረ 70,000 ዶላር ዝኸውን ጠፊኡ መፅየ ተመሊሰ ኣለኹ። እንደገና ኣብዚ በዚ ዕድመ ከዓ ደፊኤ ስለ ዘለኹ ተጋዳላይ ከዓ እዩ ንሱ። ክልተ ኣሕዋቱ ኣብኡ ተሰዊኦም። ስማዕ ኢለ ሕጂ ኣብዚ ከባቢ ንስኻ ዘለኻዮ ኣብዚ ንርእዮ ዘሎና እዚ ሽዑ እዚ ናይ ራብዓይ ግንባር ብዙሕ ማለት ዝረበሉ ነይሩ ኣብዚ። ንስኻ መስራቲ ናይዚ ህዝባዊ ግንባር ኢኻ ኣብቲ ቦታ ዘለኻዮ። እንታይ እዚ ሕጂ ብሓበረታ ብዛዕባኡ ማሕበረኩም ይኸይድ እዩ ንሱ ኣብቲ ናይ መዓልቲ ናፅነት ገለ መለ ይሳተፍ እዩ። እዚ ራብዓይ ግንባር ዝበሃል በፂሑ ድዩ ናባኹም ገለ መለ? እንታይ ኣለዎ ኣብዚ ዘብፅሕ ኢሉኒ። እንታይ ተረዲኡካ ኢለ። ራብዓይ ግንባር ዳ ዕቑር ሓይሊ እንድዩ እዚ ማንጆስ ዝመርሖ ኢልካ ማለት እዚኣ ራብዓይ ግንባር ማለት ኣይበፅሐትን ኣላ። ሕጂ ንስኻ ኣባልካ ዘይፈልጦ ነገር ስቕ ኢልካ ማለት እዚ እኳ ኣነ ሕጂ ፅልኢ ወይ ከዓ ኣንፃር እዚኦም ክዛረብ ዘይኮነስ እቲኦም ጩው ዝበሉ መስረትቲ ናይ ህዝባዊ ሓይልታትን ህዝባዊ ግንባር ዝኾኑ ብኣሽሓት ኣለዉ። ዋላ ኣብዚ ጀርመን ገዲፎሞ ከማን እዚ ናይ ሶሻል ሜድያ ምክትታል ኣብ ገዝኦም ኮፍ ኢሎም ጥራይ እዚኣ ሃገር ብሰላም ሰላም ናይ ሃገር ቅሳነት ንሃገሮም ዝደልዩ። ሕጂ ኣነ እዚኣ እኳ ዝብላ ዘለኹ እንታይ መስለካ ብሓንትላ ሕጂ ሎሚ ክብላየ ዳሕራይ ኣይደግማን እየ። ኣነ ቀደም ኢለካ ሕጂ ብዙሓት ነይሮም ምሳና ዝሰርሑ ኣብ ሆርን ኦፍ ኣፍሪካ ብናይ ሓሳብ ፍልልይ የብልናን፣ ሃገሮም ዝፈትዉ እዮም። ግና ኣነ ዘይቅበላ ሕጂ ከዓ ብፅሑፍ ፅሒፈያ ኣለኹ፣ ሎሚ ከዓ ክደግማ እየ። ንሕና ናይ ፖለቲካዊ ሰልፊ ዝኾነ ይኹን ወይ ከዓ ናይዚ ናይ ራብዓይ ግንባር ዶ ሓምሳይ ግንባር ገለመለ ክንስፍሕፍሕ ኣብዚ ሆርን ኦፍ ኣፍሪካ ኣይቀርብን እዩ። ብዙሓት ኣለዉ ተቐይሞም ሕጂ ፅሕፍዋ ሰዲድናልካ እንዲና ዘይተውፅኣ ኣይውፅኡን። ንምንታይ? እቲ ሓደ ኣብይ ኣሕመድ ክትፀርፈሉ፣ ምስ ፀረፈ ክትፀርፍ፣ ምስ ተዓረቐ ክትዕረቕ ዘይኮነ፣ እዚ 32 ዓመት ዝገበረ ትካል ስለ ዝኾነ ኣባላቱ ከዓ እቲ ቦርድ ናቱ ኩሉ ማለት ካብ ከባቢ ሆርን ኦፍ ኣፍሪካ ዝሓቐፈ ኢትዮጵያውያን ኣለዉ ምሳና፣ ሶማል ኣለዉ ምሳና፣ ቤት ፅሕፈት ከዓ ኣብ ሱዳን ኣሎና፣ ደቡብ ሱዳን ኣሎና፣ ኣነ ከዓ ከም ኤርትራዊ ካልኦት ኤርትራውያን ኣለዉ ምሳና። ሕጂ 5,000 ንስኻ ሓደ መፂኡ ክብለካ ከሎ ንሕና ሲ ብዛዕባ እዚ ሰብኣይ ሸተት ኢሉ ኣሎ ንዕኡ ክንፀርፍ ኣይነሕልፎን። እዚኣ ሕጂ ቅሳነት ዳሕራ ከዓ እንታይ መስለካ ኣነ ኢለያ ሕጂ ከዓ ክደግማ እየ። እዚ ኩሉ ሰልፍታት ዝብሎ ዘለዉ ንዓይ ፌክ እዩ። ፌክ ክብል ከለኹ ብትግርኛ እንታይ ትብላ ኣይፈልጥን። እዚ ብሕጊ ኣብዚ ማለት ሓደ ናይ ፖለቲካ ሰልፊ እየ ኢሉ ክዛረብ እንተኮይኑ ነፍሱ ይቕሽሸሉ፣ ኣይሰርሕን። እዚ ኩሉ ሕጂ ሴንትራል ገለመለ ዝብል ዘሎ ንዓይ ኣነ እዚኦም ሴንትራል ራት ዝበልካኒ እዚኦም ንዓይ ኤፋው እዮም። ንስኻ ሓንቲ ኤፋ ክትብለካ ማሕበር እንዲ ዝበሃል ብትግርኛ። ምዝጉብ ማሕበር ማለት። ሓደ ካብ 40 ኤርትራውያን። ሕጂ ንስኻ ነቲኦም ካልኦት ክትግድዶም ኣይትኽእልን። እዚ ሱቕ ኣብቲ ኣኸባ ዝገበረዎ ከዓ እቲ ወዲ ፓርላማ ኣውፂዎ ኣሎ። ሕጂ ብስእልታት ክትከታተሎ ኢኻ። ኣብ ሽቱትጋርት ዝገበሮ ኣኸባታት ካብ 2014 እኳ ጀርመን ኣይጥቅስን ኣላ። ሕጂ ኣምፂኦሞ ቀደም ጥርዓናት ከምዚ ጎንፂ ወላ ገለ ስለ ዘይነበረ ሸለል ኢሎም ይሓልፍዎ ነይሮም። ሕጂ ከዓ ሪኦሞ ኣነ ሰንቢደ ንርእሲ ከመይ ገይሮም እዚኦም ኣብ ማናይም ዝግበር ናይ እግደፍ ናይ ዓመታዊ ኩላ 30 ሰብ ዝኸውን ዝመፁ እዚኦም ከዓ ሓደ ኮለር ሓደ ሕብሪ እዮም። ኩሎም ኣባላት ናይ እግደፍ እዮም። ኣነ ብቀረባ ዝፈልጦም ሰብ እዮም። ሕጂ ንስኻ ከመይ ጌርካ ንዓይ ኣነ ሕጂ ሓንቲ ሎሚ ንፅርቲ ክብላ ኣነ ኣባል እግደፍ ኣይኮንኩም ኣይክኸውንን እዩ። ስለዚ ማለት ኣነ ሕጂ ንዓይ ኣባሉ ዘይኮንኩ ሓደ ሰብ ንዓይ ማለት መምርሒ ክበኒ እዚኣ እስኪ ሕልፋ ኢኻ ገለ በለ ኣባሉ ንኣባላቶም ኣለዎም እንዲ ብዙሕ ኣሎ እቲ ሶሻል ሜድያ። ሕጂ ኣነ ኤርትራውያን ከዓ ኣብ ትመፅእ ዘሎ መደብ ሕጂ ከይነውሓካ ዳ እምበር ተኸታቲለ ኣለኹ። ገለ 180 ማዕከናት ዜና ኣለውና ጥራይ እዚኦም ትግርኛ ስፒከርስ ግደፉ እቲ ካልእ 170 ተኸታተልቲ ናቶም ሎሚ ዋላ ትማሊ ክልተ መዓልቲ ገይረ ንዖም ክምርምር 2,500,000 እዚ ክንድዚ የለውን ኤርትራ ዋላ ተጋሩ ይኾኑ። እዚኦም ግና ምስ መንግስቲ ኣይኮኑ። ስለዚ እቲ ዓቕምኻ ፈሊጥካ ምስራሕ ፅቡቅ እዩ። ሕጂ እዚኦም ተጋሩ እዮም በሎም፣ ህንዲ እዮም በሎም፣ ዓረብ እዮም በሎም፣ ገለ በሎም ግና እዚ ንሶም ዘቕርብዎ ዘለዉ ብርጌድ ንሓመዱ ደገፍቲ ይኹኑ ዝኾኑ ይኹኑ they have followers ማለት about 2,300,000 ይከታተልዎም ኣለዉ። ካብዚኣ መን ኢኻ ትብሎ እቲ ወዲ ኣብ ለንደን ዘሎ ናይ ኣሰና ንበይኑ 265,000 ተኸታተልቲ ኣለዎ። ኤረና ንበይና 130,000 ኣለዎ። እዚ ሕጂ እዚኦም ሕጂ ኩሎም ተጋሩ ክኾኑ ኣይኽእሉን እዮም። They're followers ወላ እንግሊዝ ይኹን ወላ ሕጂ ኩሉ ሰብ ኣሎ። ሕጂ ንስኻ ገለ ክትገብር እንተኾንካ ኣንፃር እዚ 2 ሚልዮን ሰብ ኣነ ንዓይ ዘይሰምዕ ኩሉ ማለት ኣብ go to hell ክትብሎ እንተኾንካ እዚ እኳ ሕጂ ኣነ ዝብሎ ኣነ ሕጂ ዘይኮነስ ቀደም እብሎ ነይረ። ንሕና ሕጂ ክንእርሞ ዘሎና ዝተፈላለዩ ሓሳባት ኣለና። ንዕኡ ተቐቢልካ ኩሉ ክትእርም ኣይትኽእልን ኢኻ። ግና ከም ኤርትራዊ ማለት ሕጂ መጠን ኣነ ንስኻ ሕጂ ብፖለቲክ ንፈላለ ንኸውን ግና እንታይ ፀገም ኣሎ ምሳኻ ኮፍ ኢለ ሻሂ ክሰቲ ብዛዕባ ናይ ሃገር ክትዛረብ ብዛዕባ ናይ ካሊእ ኣሎ ተዘክሮታት ከምቲ ሕጂ ዝገልፆ ዝነበረ ኩሉ ፖለቲካ ኣብዚ ከባቢና ከማን ክንመሃሩ እኮ ንኽእል ኢና። ንሪኦም እኮ ኣለና። እቶም ዝኸፍኡ ዝበሃሉ ሰልፍታት ብሓንሳእ ኮፍ ኢሎም ድሕሪ እቲ ናይ ቡንድስታግ ዴባተ ምስ ኣሕለፉ ድሕሪኡ ኣብቲ ካፌ ሴረሞኒ ወይ ድማ እቲ ካፌ ሳይድ ዝብልዎ ንሳቶም ሓንሳእ ጠጠው ኢሎም ቡን ክሰትዩ ኢኻ ትሪኦም። ክበኣሱ ኣይረኣናን፣ ክዋጣወጡስ ኣይረኣናን፣ ወይ ክፈራርሑ ነንሕዶም ኣይረኣናን። ብፀርፊ ኩሉ ነገር ክትገብር ትኽእል ኢኻ። እንታይ መስለካ ኣነ ዝብላ ዘለኹ እቲ ሚኖሪቲ ዝበሃል ኣሎ፣ ማጆሪቲ። እዚ ሕጂ ናይ ፍልስፍና ናይ ኤውሮፓ ናይ ገለመለ ገዲፍና ትፈልጥ ኢኻ። ሕጂ ንስኻ ማሕበር ክትምስርት ከለኻ ክንደይ ኣለዉ ኣባላትካ ክንደይ እዮም ክትሕሱ ኣይትኽእልን ኢኻ። ትፈልጥ ኢኻ፣ ባዕልኻ ትፈልጥ። ከምዚ ሕጂ ኣብ ጅባኻ ዘሎ ትፈልጥ፣ ከምኣ ከዓ እቲኦም ኣባላትካ ትፈልጥ። ሕጂ ኣነ እዚኦም ክዛረቡላ ዘይድል ክንዲ ምንታይ እቲ ኣባላትካ ኢልካ እንተሓቲትካዮ ኣብ ኩሉ ከተማታት ዘለዉ ሸውዓተ ሰብ ሕጂ ኣብ ሽቱትጋርት እዚኦም ኣባላት ናይ መስረቲ ናይ እዚኦም ሴንትራል ገለ ዝበሃሉ ዘለዉ ካብ ሸውዓተ ሰብ ኣይሓልፉን እዮም። እዚኦም ሕጂ ንኩሉ ጀርመን ጠቕሊልካ ማለት ሕጂ ሰላማዊ ሰልፊ ኣብ በርሊን ግበር ዋላ ኣብ መሪኽ ሰማይ ይግበር። እዚ ማለት ሕጂ ንዓኻ ኩሉ ህዝቢ ወኪልካ ኣይኮነን። ፌስቲቫል እንተጌርካ ከዓ እዚ ህዝቢ ኩሉ ህዝቢ ወኪልካ ማለት ኣይኮነን። ሕጂ ክንረዳዳእ ኣነ ሓንቲ ኢለካ ነይረ እንተዘኪርካያ፣ እዚኣ ሕጂ 30 ካብ ሚእቲ በፂሕና ኣለና። ሓንቲ ፌስቲቫል ናይ ሆርን ኦፍ ኣፍሪካ ኩሉ እቲ ኣህዛብ ኢትዮጵያውያን ተጋሩ ይኹኑ ዝኾኑ ይኹኑ ኩሎም ዓዲምና ሓንቲ ዓባይ ክርእዩ ማለት ህዝቢ ፅልኢ የብሉን። ንሕና 2009 ጌርና ኩሎም እዚኦም ሽዑ ወያነ ንሶማል መጥቃዕቲ ክተካይድ ከላ ንሕና ኣኸባ ጌርና ናይ ሆርን ኦፍ ኣፍሪካ ፒስ ደይ ናይ ሰላም እቲ ዘተ ኣብ መንጎ ህዝቢ ዝነበረ ሳንታዮ ዝበሃል ሓደ ወዲ ኢትዮጵያዊ እዩ። ቃል ከቕርብ ሳንታዮ ንሕና ሕጂ ሽሙ ምስ ጠቐስና ፍሮም ኢትዮጵያ ምስ በልና ሶማል ኩላ ብዙሕ ነይራ። ሽዑ ማለት ውግእ ነይሩ። ክወፁ ደልዮም። ኣነ ከዓ ኢለዮም ያ ዓቕሊ ግበሩ እባ ስምዕዎ። ቀዳማይ ነገር እንታይ እቲ ወዲ ብእንግሊዝ ይዛረብ ንስኹም ኢልዎም። ቀዳማይ ነገር ኣብዚ ደረጃ በፂሓ ኣላ ሶማል ንዓይ ይሕዝነኒ እዩ። ንስኹም ኣነ ክትስእ ከለኹ ኢልዎም ኣብቲ ንእሽቶ ከለኹ ራድዮ ክኽፍት መቃዲሾ ሰምዕ ነይረ ኢልዎም። እምድሩማን ሰምዕ ነይረ። መማህርና ኢኹም። ዩኒቨርሲቲ ናትና ከዓ ክንድዚ ማለት ትምህርቲ ኣይነበረና ኣብ ኢትዮጵያ ካብ ሶማል ኢና ንልቃሕ ነርና። ዳሕራይ ከዓ ንሳ ዘይኮነት ብንእስነተይ ከምዚ ኣነ ዝሕክየካ ዝነበርኩ እንዳባድረ ብሶማል ክደርፍ ጀሚሩ። ካብቲ ዝሰምዖ ዝነበረ ብንእስነቱ ሽዑ ክስዕምዎ ተለዊጣ። ንሕና ሕጂ ማለት እዚኦም ወያነ ትብሎም ዘለካ ፀሪፍካ እንተመፂኻ ቁሩብ ማለት እቲ ኮመን እቲ ንዓና ዘራኽበና ብዛዕባኡ ተዛሪብና እንተንኸውን እዚ ኩሉ ማለት ኣብዚ ደረጃ ኣይበፃሕና። ኣልዒልካ ፅልኢ ንፅልኢ እንተኮይኑ ኣነ ሕጂ እንታይ እብለካ ኣለኹ እቲ ሆርን ኦፍ ኣፍሪካ ዝገበርናዮ መዓልቲ ዳሕራይ ከዓ ንምስኣላ እቲ ኣብ ሆርን ኦፍ ኣፍሪካ ካብቲ ውሽጢ ኣብ ኩናት ዝካየደሉ ዝነበረ ሰብ ዓዲምና ብቴሌፎን ኣምፂናዮ። ፓርላማ ነይሮም። እዚኣ ከዓ ትምህርቲ ንዓና ዘይኮነስ ነቲኦም ፀዓዱ ካብ ወፃኢ ጉዳይ ናይ ኣምባሳደራት መፂኦም ነይሮም ፀዓዱ። ኣነ ኢሎም ኣብቲ መኽፈቲ ንሕና ሎሚ ጉዳይ ናይ ውሽጣዊ ጉዳይ ናይ ሆርን ኦፍ ኣፍሪካ ካብ ኢትዮጵያ፣ ካብ ኤሪትሪያ፣ ካብ ሶማል፣ ካብ ሱዳን፣ ካብ ደቡብ ሱዳን ስለ ዘሎና ሕጂ ብቋንቋ ጀርመን ክንዛረብ ወይ ብእንግሊዝ ገለ ኣሎ ዘይርድኦ። ስለዚ ብቋንቋ ኣደይ ዋላ ኣነ ሕጂ ሶማል ክዛረብ ከሎ ኣይርድኣንን ግና ማለት ትፊልን ነቲ ምስኡ መፂኦም ዘሎ እቲ ካብ ወፃኢ ጉዳይ ዝመፀ ተሰኪፉ ዳሕራይ እንታይ ኢለዮ ብጀርመን ኢለዮ ንሕና wir haben circa 30 Jahre geduldet። ንስኻ ኣብ ጀርመን ኢለዮ ንስኻ ሕጂ ሓደ ወዲ ጀርመን ወፃእተኛታት ንሕና ክንመፅእ ከሎና ብጀርመን ትዛረብ ከይተረዳእናካ ሱቕ ኢልና ንሰምዓኩም ነርና፣ ሕጂ ሱቕ ኢልኩም ስምዑና ኢለ። ንዕኦም ከዓ ንሱ ተሓጊሱ ከምኡ ምስ በልኩ። እዚ እንታይ ናይ ብዝሕነት ክትብል ከለኻ ወይ ዲቨርሲቲ ክትብል ከለኻ ተፈላለየ ቋንቋታት ኣሎ፣ ተፈላለየ ሃይማኖት ኣሎ፣ ተፈላለየ ሜንታሊቲ። ግና እቲኣ መዓልቲ ትወዲ ሕጂ ንዕኦም እቲ ዕርቂ ኣብኡ ዝተገበረ ቀደም ኢሉካ ሶማል ኢትዮጵያውያን ክርእዩ ከለዉ ኩሉ ኩሉ ዋላ ሰላም ኣይበሃሉ። ብሓንሳብ ክድረሩ፣ ብሓንሳብ ከምስዩ፣ ብሓንሳብ ኣብ ፌስታ ክገብሩ ከሎ ሶማል ይዕድሞም። ንሶም ከዓ ሳዕስዒት ናይ ሕጂ ኣብቲ ናይ ኤርትራ ክንገብሮ ዝነበርና ኢትዮጵያ ናይ ኦሮሞ ናይ ኣምሓራ ናይ ገለ ይስዕስዑ ምስ ረኣዩ ሶማል ከዓ መፂኦም መግቢ ናቶም ከምፅኡ። እዚኣ ክነዕልያ እንተኮይንና ዮሴፍ ከምቲ ዝበልኩ እዚ ናይ ሆርን ኦፍ ኣፍሪካ እኳ ንዓይ ካሊእ መንገዲ ክንፈጥር ኣሎና። እዚ ሕጂ ንስኻ እቲ ላይት ናትካ ጠፊኡ ኣሎ። ኦኬ፣ ወዲና ኢና። ኻላስ ሕጂ ገለ እንተሎካ ናይ ንእሽተ እንተሽሙ ሕራይ መብርሂ ሃበላ። ኦኬ፣ ዋላ ሓንቲ ሕጂ ንሱ እዩ እቲ መደብና ነይሩ። ኣብ ቀፃሊ ብካልእ መደብ መታን ክንራኸብ ንሎማዓንቲ ሰኔ ሒዘ ነይረ፣ ዋላ ሰዓትና ከማን ዳርጋ ኣኺሉ እዩ ዘሎ ሕጂ። ኣብ ቀፃሊ ምናልባሽ ካብ ተዓዘብቲ ዝመፀና ከ ኣሎ፣ ንሱ ከዓ እንታይ ዝብል ብዛዕባ ሜድያ ሲ መብራህቲ ናትካ ቅርቡ ክፈታ። ብሰዓታት ስለ ትኸይድ እያ ወዲኣ ብሳውንድ ታሽሙ ኣሎ። ደሓን ዝኾነ ኮይኑ ደሓን ኣብ ቀፃሊ መታን ክንቅፅሎ። ሓንቲ ካብቲኦን ሕቶታት እንታይ መስ ንዑ ጌርካ ክንዓፅዋ ኢና። በቃ እተን ሕቶት ንሰን ነይረን ወዲአ ኣለኹ ሕቶታተይ። ጥራሕ ኣብ ዝመፅእ ብዛዕባ ናይ ሜድያ ዘሎ ናይ ኤርትራውያን ናይ ሜድያ ታሽሙታት ሲ ብዛዕባኡ ኣርእስቲ ምፂኹም ዘይትዛረቡ ዝብል ሓሳብ መፂ ኣሎ። ኣብዚ እንታይ ትብል? ንሕና እንታይ መስለካ እቲ ሜድያ ሕጂ ንሕና እዚ ኦኬ ቀፅል። እዚ እንታይ መስለካ ምዕብላል ዝበሃል ኣሎ ብቋንቋ ትግርኛ፣ እዚ ኣይሰርሕን እዩ። እዚ ሕጂ ንስኻ መፂኻ ኩልኹም ምሳና ተጠርነፉ ወይ ጥፍኡ ዝብል ሜንታሊቲ ክቕየር ኣለዎ። ሜድያ ሕጂ ማንም ሰብ ዋላ እቲኦም መንእሰይ ሕጂ ኣብዚ ዝተወለዱ ገለመለ ፌስቡክ ክገብር ይኽእል፣ ዩቱብ ቻናል፣ ቲክቶክ ክገብር ትሪኦም መላይን እኳ እዮም ዘለዉ። ሓንቲ ክንገብር እዚኦም ንሕና ካብቲኦም ሜዳ ዘካየዱ ብዘይግድሽ እንታይ ሓሳባቶም ዓዲምካ ርእይቶ ናቶም ክትእርሞም ዘይኮነስ ኣነ ሕጂ እከታተሎም ኣለኹ። ኩሉ ንሶም ዝብልዎ ሕጂ ደስ ይብለካ ወይ ክትሰማማዓሉ ዘይኮንካ ግና ዜና ርእይቶን ካሊእ ርእይቶን opinion and other opinion ዝበሃል ብእንግሊዝ ንዑ እንተዘይተቐበልካ ክትስራሕ ኣይትኽእል። እዚ ዘሎ ፀገም ዘሎ ሓደ ሜድያ ክምስርት ከሎ ብፍላይ ከዓ ናይ ኤርትራውያን ወይ ምሳይኩም ወይ ከዓ ጥፋእ። ሕጂ እዚ ፈቲኖሞ እዮም ግና ሕጂ ቁሩብ ስምዒት ትፈጥር ኣላ እዚኣ። ከመይ ጌርካ ኢሎም ናይ ፀላእቲ ክንድዚ ብዝሒ ኢልካ ተቕርቦም ገለ ዝበለኒ ፅሒፉ ኣሎ። ደዊሎምለይ ገለ ከዓ ብመሰንጀር። እዚ እኮ ኣነ ኣይኮንኩን ዝስንዖ ዘለኹ፣ ኣቲኻ ባዕልኻ ትሪኦ ትኽእል ኢኻ። ናይ ኣሰና ክንደይ ፎሎወርስ ኣለዎ፣ ክንደይ ማለት ንዕኡ ዝድግፉ፣ ክንደይ ወፈያ ናይ ገንዘብ ዝገብሩ ትሪኦ እንዲኻ ዘለኻ። ከመይ ጌርካ እዚ ክቕበሉ ዘይደልዩ ብዙሓት ኣለዉ። እቲ ካልእ ከዓ ብካልእ ወገን ኣነ ከምኦም ክሕይሉ ምፈተኹ ነይረ። ኣነ ብሽማት ከይጠቐስኩ መደባት ሕጂ እዚኦም ደገፍቲ ኢና ዝብሉ ዘለዉ ዋላ 300 ሰብ ኣይከታተሎን ኣሎ። ሕጂ ከ እንታይ መስለካ? ሕጂ ንስኻ ኣንፃር ሽቶርም ዝበሃል ውሕጅ ክመፅእ ከሎ ብቲ ኣንፃሩ ክትኸይድ ከለኻ እዚ ሕጂ ከመይ ጌርና ንሰግሮ እንተ ኢልካ ንሕና ተረዳዲእና እቲኦም ኣብ ሜድያ ዝሓየለ ሰብ ኣጆኻ ክትብሎ። ሓንትላ ቁሩብ ዝተበልኩላ ዘለኹ ዋላ እዚኦም ሽማቶም ኣነ ይፈልጦን እየ፣ ተፈታዊ ገለ ዝበሃል ገለ ኣለዉ። ሓንቲ ኣብኣ ተዓዘብኩዋ ሰብ ኣምፂኡ ዓዲሙ ላይክ ግበርዎም ግበሩሎም ኣጆኹም በልዎም ሓግዝዎም ይብለካ። ኣተባብዕዎም ይብል። እዚ እኮ ሕጂ ንሕና ገዲሉና ዘሎ። ንሕና ሓደ ኤርትራዊ ንኤርትራዊ ሓግዞ ኣነ ኣይሰማዕኩን ኣብቲ ናትና። ነናትካ ጌርካ ከምዚ ዱካናት ኮይኑ። ሕጂ እዚ እኮ ሕጂ እዚ ኣነ ንዕኡ ብዙሕ ነገራት ኣሎ ዝብሎ። ኣነ ግና ኣነ ምስኡ እረዳዳእ ዘይረዳዳእ ዘይኮነስ እቲ ሓሳብ ግና ክተድቆ ኣለካ። እዚኣ እያ ጎዲላትና። ንሕና ከም ሆርን ኦፍ ኣፍሪካ ሕጂ 32 ዓመት ጌርና ሰሪሕና ንዓኻ ይንዕቁኻ። ኣበይ ዘሎ እዩ ስቕ ኢልካ ጋዜጣ ዝብል። ሓደ ከዓ ናይ መደምደምታ ቁሩብ እዚኣ ከይረሳዕኩዋ ከለኹ ምሳኻ ሒዝካያ ክትኸይድ። ሓደ ሰብ ክትፅልሞ እንተደሊኻ ብዙሕ ሸነኻት ኣለዎ፣ ብዙሕ ከዓ ሲስቴም ኣሎ። ሓንቲ ካብቲ ንዓይ ኣብዚ ኩሉ ተመክሮ ዘይኮነስ 20 ዓመት ከም ዲፕሎማት ሰሪሐ፣ ከም ጋዜጠኛ ከዓ ልዕሊ 32 ዓመት። ኣጋይሽ ክመፁ ከለዉ ኣብ ዓዲ ገሊኦም ንሕክምና ሓለፍቲ እዮም። ኣጋጣሚ ንሓደ እስኪ ኣብዚ ኣነ ዝነብረሉ ዘለኹ ቦታ መፂኡ፣ ሽሙ ምቕላፅ ኣድልየናን እዩ። መፂኡ ሰላም ክብለኒ፣ ዳሕራይ ከዓ እቲ ቤት ፅሕፈትና ኣብዚ ስለ ዝነበረ ንዕኡ ክርኢ ዳሕራይ ኢሉኒ፣ ኣብዚ ከባቢኹም ዶክተር ኣሎ ወይ? ኢለ፣ ኣብቲ ጥቓ ገዛይ ዶክተር ኣሎ። ኣሕ፣ ከምዚ እንተዝመስለኒ ደኣ ናይ እግሪ ዶ ናይ ሮማቲዝም፣ ሮማቲዝም ይበሃል እንድዩ። ሮይማ። ሮይማ። ናይ ሮይማ ነይርዎ። እዚ ኩሉ ኢዱ ጥዋዕዋዕ ኢሉ ነይሩ። እዚ ኢለ ስፔሻሊስት ምሳና ኣብዚ ገዛ የሎ። ኣሕ፣ እንተዝፈልጥ ደኣ ተርጎማይ መምፅኹ ነይርኩ ምሳይ ኢሉ። ንስኻ ምስኡ ከለኻ? እሂ ደኣ ኢልዎ እቲ ሓደ ካልኣይ ሽሙ ምጥቃስ ኣድልየ። ሓምዳን ኣሎ እንዲ ኢሉ። ኣነ ደኣ ኢሎምና ሓምዳን ኣይኽእልን እዩ ጀርመን ኢሉ። በቃ ሓምዳን ስለ ዝኾነ ሽምካ ድዩ? ኖ፣ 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 ኖ። ከምኡ ኢሎሞ ንሱ ማለት እንታይ ንሶም ሕጂ ንዕኡ ከምኡ ዝብልዎ መስኪና እንታይ ይፈልጥ ንሱ ሓላፊ እዩ፣ ንዓኻ ይፈልጠካ እዩ ከም ሰብ። ግና ዓረብ ይዛረብ፣ እቲ ፕሮግራማት ዓረብ፣ ንሱ ሓይሊ ናቶም ዓረብ እዩ፣ ጀርመን ኣይኽእልን ኢሎም። ምስ ከድኩ ዳሕራይ ንሱ ናይ ነርፍ ገለ መለ ብዙሕ ናይ ዶክተር ኣሎ እንድዩ ክትርጉም ምስ ሰማዓኒ፣ ዋ፣ ካብዚ ንላዕሊ ዳ እዚኦም በላሻት እዚኦም ስቕ ኢልካ ሃምበርገር ኣዚዞም ዘይክእሉ ንዓኻ ኣይትኽእልን ይብሎ ባዕሉ። ሕጂ እንታይ መስለካ፣ ሓደ ካብቲ ሕማም እዩ። ካልኣይ ትላ ኣብ ዜና ብሓንሳብ ተጓዒዝና ኢና፣ ብሓንሳብ ሰሪሕና ኢና። እዚ ኣፍልጦ የብሉን፣ ዓቕሚ የብሉን፣ ንሕና ኢና ከምዚ ግበር ንብሎ ዳ እምበር እንታይ ኣለዎ ዝብሉ ነይሮም ከዓ። እጂ ኣነ ሓደ ዲሬክት ሓቲቱኒ ከዓ ኣስመራ መፂኡ ከሎ፣ እሞ ኣነ በዚ ንሰምዖ ዘለና ቀረባ ዝፈልጦ ሰብ፣ ስለዚ ሕጂ ስእልታት ናትካ ንርኢ፣ ዩናይትድ ኔሽን ጌርካ ጉባኤ ተሳቲፍካ፣ ተሽሙ ዋዕላ ከዓ ብሽም ኤሪትሪያ ፈሪምካ፣ ብምንታይ ቋንቋ ትረዳዳእ ኢሉኒ። ብትግረ ኢለ። ምስዚኦም ንምንታይ ንሶም እቲ መረዳእታ ዘለዎም ንስኻ ኢድዮት ኢኻ። እዚ እኳ ሕጂ እዚ ኣነ ሕጂ ከምዚ ቋንቋ ክእል ገለ መለ ኢለ ይፈልጥ ኣይፈልጥን። ግና እዚ እንታይ መስለካ ሕጂ ንስኻ ኣብዚ ቦታ ሒዝካዮ ዘለኻ ከም ዲፕሎማት ከም ኣማኻሪ ኣይግባኣካን እዩ ማለት። ሕጂ ንሱ ንዓኻ እንተገሊፉካ እቲኣ ቦታ ንሱ ክሕዛ ይመስሎ። እዚ ኩሉ እንታይ መስለካ ንካልኦት እዚኦም ኩሎም ኢድዮት ዝብለዎም ዘሎ ኣነ ሕጂ ብሽማት ጠቂሰ ክጠቅስ ኣይደልን እየ። እዚኦም ሕጂ ተጋሩ እዮም ገለመለ ዘፀልዎም ዘለዎ ኣነ ብተፈላለየ ኣጋጣሚታት ብናይ ኤሪትሪያ ዘይኮነስ ካሊእ ኣብ ሆላንዳ ኣብ ገለመለ ትርእዮም እዚኦም ኤሪትራውያን እዚኦም እካ ሲሚናር ክገብሩ ትርእዮም ምስ ፀዓዱ በቲ ቋንቋ ናይ ኣብ ሆላንዳ ከሉ ብዳች ይገብሩ ብእንግሊዝ ይገብሩ። እዚኦም ከመይ ጌርካ ትንዕቆም? ሕጂ ንሕና ምሁራት ኣለውና። እዚኦም ምሁራት ቃል ምሁራት ክትብል ከለኻ ከምዚ ሓጢኣት ኮይኑ ይረኣዮም። እቲ ሰብ ክጋገ ይኽእል እዩ፣ ካልእ ሓሳብ ክህልዎ ይኽእል እዩ። ክንዲ ንስኻ ማለት ምስኡ ኣይትሰማማዕ፣ ናቱ ርእይቶ ኣለዎ። ግና ንምንታይ ምፅላም? ሕጂ እቲ ኩሉ ሰብ ኣብዚ ደንበ፣ ደንበ ድዩ ዝበሃል? ኣብዚ ናተይ እንተዘይመፀኻ ንስኻ ማለት ፀላኢ ናተይ ኢኻ፣ ንስኻ ኢድዮት ኢኻ። ኣነ ሕጂ ልዕሊ 20 ዓመት ብቐረባ ዝፈልጦም ሰብ ይዛረቡኒ ነይሮም። እዚ ቦታ እዚ ከመይ ገርኩም ካልእ ዘይተምፅኦ ኣብዚ እንዳ ወሽመጥ ዓረብ ዘይትሰድዎ ንሱ ደኣ እንታይ ይፈልጥ ጀካ ዓረብ ይብሉ። ትግርኛ ክዛረብ ምስ ጀመርኩ ከዓ እዚኣ ሰብ ኣንፀርፂራ ድሕራይ ዋ ይኽእል ድዩ ትግርኛ ክብል ጀሚሩ። እዚ እኳ ሕጂ እንታይ መስለካ ንሰብ እዚታት ዮሴፍ፣ ኣነ ሎሚ ከም ስድራ ኮይንና ምስኦም ከዓ ዝከታተሉና ዘለዉ ኤርትራውያን ስለ ዝኾኑ እዚ ታሪክና እንተንቢብና ወይ ከዓ ታሪክ ምንባብ ኣየድልየካን እዩ። ንዓድኻ ከድካ ኣብቲ ዝተወለድካሉ ቦታ ክትከይድ ከለካ እቲ ህዝቢ ቅድሚ 40 ዓመት ኣነ ሕጂ ባፅዕ ክኸይድ ከለኹ ከምዚ ትማሊ ወፂአ ኮይኑ ተሰሚዑኒ። በቲ ፍቅሪ ዝረኣኽዎ፣ በቲ ዕላል ዝረኣኽዎ፣ በቲ ኩላ ሰብ ብርሃነ ንዓስከ እታ ወዲ ገለ መለ እናበሉ ኣሕመድ ኣብኣ ዘላ ኩላ ሰብ ከም ኣሕዋት 40 ዓመት ቧ ኢላ እታ ዝተቐየረ የለን። ሕጂ እዚ ኣነ ኩሉ ሻብ ፈሊና ክንርእዮ ኣሎና ባህላ እየ። ገሊኦም ሕጂ ከምዚ እንተልካ እዚ ሱቕ ኢልካ ሻዕብያ ዝድግፍ እዩ ገለ ይብሉ። እዚ ኣብ ዓዲ ዘሎ ፀገም ናይ ናብራ ኣሎ፣ ፀገም ናይ ብዙሕ ነገራት ኣሎ። ብዙሕ ብዙሕ ሓደ ሰብ ይዛረበሉ ሕጂ ግዜኡ ኣይኮነን። ግና እቲ ህዝቢ ሕጂ ኣብዚ ሓሸዋ ኣብዚ ፍልሊ ዘሎ ኣብኡ ክትእትዎ እንተኾንካ ማለት ፖለቲካ ይርዳእካን ኣሎ ማለት እዩ። እቲ ህዝቢ ብሰላም ብቅሳነት እቲ ህዝቢ ይብለካ ኣለኹ ኣነ። ብቅሳነት ብሓባር ይነብር ኣሎ። ሓንቲ ከዓ ኣብ መወዳእታ ሓደ ሕካያ ዝሓከየልና ሓደ ካብቲኦም ንፈልጦም ማለት ምሳና ኣብቲ ኤምባሲ ይሰርሑ ነይሮም፣ ሕጂ ዓዲ ተመሊሶም። ንእሽተ ኣብቲ ከባቢ ጎንያ ንእሽተ ዓዲ ኣላ። ነበርቲ ናታ ከዓ ገለ 200 ዘይኮኑ እዮም። ኣብ ንእሽተ ጎቦ ኣላ። ጎኘ ድዩ? ጎኘ? ጎኘ ካብኣ ንድሕሪት ኣብኡ እታ ካብ ተሰነይ ገለ መለ ተገይዝ ከለኹ ኣብኡ ከባቢ ባረንቱ ናይ ኩናማ ዓዲ ዓዲ ኣሎ። ሕጂ እንታይ መስለካ ኣብኡ ኩሎም ኣብኡ ዝነበሩ ክርስትያን እዮም። ኣብ መንጎ ሓደ ሓደ እስላማይ ነይሩ ምስኦም። እዚ ሕጂ ንስኻ ብዛዕባኡ ክትዛረብ ከለኻ ከምዚ ፅንፅዋይ ተምፅእ ኣለኻ ወይ ንግደፍ ወይ ኣነ ብህዝቢ እየ ሕጂ ዝዛረበካ ዘሎ። ሕጂ ከምዚ ፋሲካ ክኸውን ከሎ፣ ኣውደ ዓመት ክኸውን ከሎ ንሱ ምስኦም እዩ ዘብዕሎ። ሕጂ ተሰሚዓቶ እቲ ሓደ ቀሺ ኢልዎም ኣታ እዚ ሰብኣይ እዚ ኢልዎ ንሕና እዚ እቲ ዒድ ናቱ መፂና ሕጂ ምስኡ ቆጫ ንወፅ ብሓንሳብ ንቀርስ ገለ በለ መስጊድ ዘይንገብረሉ ኢሎም እቶም ክርስትያን መስጊድ ሰሪሖም። ሓንቲ ስታንስ ሕጂ ባዕሉ ኣላሁ ኣክበር ይብል ባዕሉ ይሰግድ በይኑ እዩ። እንታይ የርእየካ እዚ እቲ ንቕሓት ናይቲ ህዝቢ። ሰብኣይ እዚ ማለት ምሳና ኣሎ፣ ኣብዚ ተወሊዱ ምሳና ዓብዩ ኩሉ ሓደ ስድራ ከዓ የብሉን፣ ሰበይቱ መይታ ገለ መለ። ሕጂ ንሱ እቲ ስምዒት ኣብ ቤተክርስትያን ይመፅእ እዩ፣ ከይድ እዩ ምስኦም ፌስታታት ገለ መለ ይኣቱ እሞ ንሕና እንታይ ፀገም ኣሎ ሕጂ? ንእሽተይ ኣግዶ እኳ እያ። ኣዋፂኦም ገለ መለ ኣግዶ ሰሪሖም። ሕጂ ካብዚ ንላዕሊ እዚ ሕጂ ናይ ፖለቲክ ናይ መንግስቲ ናይ ገለ መለ ዘይኮነስ እቲ ህዝቢ ሲ መንግስቲ ከም ዝግበር ኣይበለቶን። ግና ካብ መንግስቲ ንላዕሊስ መንግስቲ እቲ ህዝቢ። ከይንፅል ከይንፅል እዚ እኳ ሕጂ ንሕና እዚኦም ሕጂ ኣውያት ዝገብሩ ዘለዉ እቲ ጌጋታት ሕጂ ካብ 60ታት ዝተጀመረ እንደገና ማለት ሰጋጊሮሞ ዳ እምበር ዋላ ኣብቲ ግዜ ብረታዊ ቃልሲ ሳልሳይ ክፍሊ ከሎና ንሕና ካብ ከተማታት ዝመፀና ብዘይግድሽ ናይ ሃይማኖት ገለመለ እዚኦም ትግርኛ ዝዛረቡ በዓል መዓሾ እምባየ፣ በዓል ባሻይ ገረዝግሄር፣ ሰለሙን ወልደማርያም፣ እዚ ናይ ካርሸሊ ሓላፊ ዘሎ መን ኢኻ ትብሎ ጀነራል ኣብ ኣስመራ ኖ ኖ ኖ ኖ። ናይ ሕጂ ጋሽ መሓሪ ስሙ مش عارف መሓሪ ዝበሃል ኣብኡ ኣሎ ሕጂ ኣብኡ ኣሎ። ግርማይ መሓሪ፣ ግርማይ መሓሪ እኳ ንሱ ጀነራል እዩ ሕጂ ኣብቲ ናይ ኣብ ኣስመራ ዘሎ በዓል ንሱ ነይሮም። ሕጂ እቲኦም ኣነ ዝነበርኩ ብብዝሒ ዝነበሩ ሳልሳይ ክፍሊ ማለት ብቋንቋ ሳሆ እዮም ዝበልኩ ወይ ትግረ ኣሎ። ንኣነ ሳሆ ይፈልጥን እዩ። ሕጂ ንሕና እንታይ ኢልናዮም? እዚ ብትግረ ሳሆ ከዓ ኣለዉ ትግረ ዝሰምዑ ዓዲ ፌር ገለ ዝበሃሉ ኣለዉ። ሕጂ እቲኦም ሓለፍቲ ናይ በዓል ከራር ዑስማን በዓል ኣቡ ሸነብ ገለ መለ ብትግረ እዮም ዝዛረቡ። ሕጂ እቲ ዘረባ መምርሒታት ሰዓት እንተበሉ ኣነ ጠጠው ኢለ ብትግርኛ ሰዓት ብትግርኛ ንትርጉም። እዚኦም ውሑዳት እዮም ግደፎም ገለ መለ የለን ኣብኡ ይበሃል። ኩሉ ማዕረ 33 ትኸውን እቲኣ ጉጅለ ከራር ዑስማን ዝመርሓ ዝነበረ ጤል ክገዝኡ እንተኮይኖም ክልተ ጤል እዮም ዝገዝኡ። ንሕና ከዓ ምስ በዓል መዓሾ ኢና ኣብኣ ንኸይድ። ንምንታይ እዚ ናይ እስላም ምሕረት ገለመለ ዝበሃል የለን ኣብ ሃይማኖት የለን፣ ግና ባህሊ እዩ። እቲ መፂኻ እዚ ክስታናዩ እዚ እስላማዩ እዚ ካብ ኣውራጃ ገለ ገለመለ ንምንታይ እዚ ኩሉ ዝገልፀልካ ኣለኹ? ንስኻ ኣይፈልጥን ኣበይ ከም ዝመፅኻ ሓቲተካ ኣይፈልጥን። ኣነ ዝያዳ ከብቲኦም ደቂ ሰራየን ኣከለ ጉዛይ ዝያዳ ከብኦም ዝሳቀ ኣለኹ። ንምንታይ እቲ ህዝቢ ንዓይ ክሓምም ከለኹ ይኣልየኒ ነይሩ። ንኩሉ ንዓይ ዘይኮነ ንኩልና 5 ዓመት ደድሕርና እናኸዱ ጋሳ እኮ እዮም የብሎምን። ንርእሶም ድኻ እዮም። ቁጫ ርኢኻ ካብ ገዝኦም ካብ ደቆም ንእሽተ ፀባ እንተላ ፀባ ይህቡኻ። ሕጂ እዚኦም ተጋሩ እዮም ዝብሎም ዘሎ ሓደ ሕልኩስ ክኸውን ኣለዎ። ኣነ ኣብኡ ስለ ዝነበርኩ እዚኦም ንሶም ዝገበሮ ንሶም እቲ መጥቃዕቲ ናብኦም ደቆም ከዓ ምሳና ዝነበሮም ሓንቲ ኩናት 17 ካብቲ ከባቢ ይስውኡ ነቶም ምሳና። ሕጂ ከመይ ጌርካ ትፈልዮ እቲ ህዝቢ? ኣነ እዚ ዛላምበሳ ስእሊ ኣላ ሕጂ ኣውፅያ ኣለኹ ኣብዚ እዚኦም ሕጂ ዛረቡ ዘለዉ ኣነ ኣብቲ ድፋዓት ከይደ ወያነ ከይሰሓበት ከላ ዘላምበሳ መፅእ እቲ ህዝቢ ዘላምበሳ ዘለዎ ኣብቲ ከሎ ዘሎ እቲ ፍቅሪ ኣብኡ ዘሎ እቲ ከኣልዩኻ ዳሕራ ኣብ ገድሊ ነይረ እንተ ኢልካ ከዓ እቲ ክብሪ ኣብኡ እትረኽቦ። ሕጂ እዚኣ ስለ ዘይፈልጡ ኣነ 5 ዓመት እዚኣ ከዓ ሕጂ ዋላ ሰብ ዓዲምካ ምፃዮም ካብ ጋሽ በርካ ከምዚኣ ሕጂ ሳዋ ትበሃል ዘላ በቲኣ ሻምብቆ ጌርና ኮለል ኢልና ማእተዊ ናይ ሰራየ ምስያም ትበሃል ኣላ ንእሽቶ ዓዲ። ካብኣ ክሳብ ቆላ ሰራየ ኢና ንጓዓዝ ነርና። ሕጂ እዚ ህዝቢ ተጋሩ እዮም ገለ መለ ዝብሎ እንተኾነ ሓደ ሓሳዊ ክኸውን ኣለዎ። ዝምድና ክህልዎም ይኽእል እዩ፣ ኣብኡ ተወሊዶም ይኽእሉ እዮም። ኣነ ኣይምልክተን፣ ግና ኣነ ንዓይ ዝምልክተኒ ንዓይ ኣብቲ ግዜ ገድሊ ዝገበርዎ ኣበርክቶ። ፀላኢ ክመፅእ ከሎ ከመይ ገይሮም ዓቕሚ ስለ ዘይነበረና ኣብኡ ከመይ ገይሮም ከም ዘውፅኡ፣ መንገዲ ንስኻ ዘይትፈልጡ፣ ማይ ንስኻ ዘይትፈልጡ ቦታታት እዮም። ከብቲ ማለት ናቶም ክስረቕ ከሎ እቲኦም ተጋሩ ክሰርቁ ከሎ ከመይ ጌርና ንመልሰሎም ከም ዝነበረ። እዚ ሕጂ ንሱ ትግራዋይ እንተዝኸውን እንታይ ኢሉ ሓደ ትግራዋይ መፂኡ ከብቲ ናቱ ክሰርቕ። ስለዚ እንታይ መስለካ እዚ ኩሉ ነቲ ታሪክ ሲ ከም ደልየ ከም ዝጥዕመካ ጌርካ ክትቕርቦ እንተኾንካ ኣነ ሕጂ እዚኣ ወዲ ሰራየ ኣይኮንኩን ወዲ ኣከለ ጉዛይ ኣይኮንኩን፣ ግና እቲ ዋጋ ኣብኡ ዝተኸፈለ ኣብቲ ኣነ ዘንቦ ንሕና ኣብ ሰሙን ክልተ ኩናት ነካይድ ነርና። ፈቲና ዘይኮንና ኮማንዶስ ትመፅእ ነራ፣ ጦር ሰራዊት ትመፅእ ነራ። ካብቲ ከባቢ ማለት ኣብኡ ጠጠው ኮይኑ ድማ ስትራቴጂ ናይ ሃይለ ስላሴ ካልእ ስለ ዝነበረ ነጨለባስ ዶ ገለመለ እናበልካ ንሰብሲ ኣንፃር እቲ ሰውራ ንኸስርሖ እዚ እቲ ህዝቢ ግና ኣይተቐበሎን። ሕማቕ እዩ እቲ ኣገላልፃ ዘሎ። ሕጂ ብሰላም የራኽበና። ንስኻ ከዓ ድሕሪ ክልተ ሰሙን ስራሕ በዚሑካ ኣሎ። ደሓን እኹል እኹል መብርሂታት ተዋሂብሎ ሎማዓንቲ። በቃ ኣብ ቀፃሊ ክሳብ ንራኸብ ሰላም ቀኒ። ሰላም በለና ንኹሎም። مع السلامة، ቻው።